كلات تعزبتي كومون سمعتي راديو مالتيو لو معلتي عدي ميزو لغاشا بزح مفلات زرليه يكونن دانيال ترلاي وان نيشنز فلات ابو امبر وان نيشن كومون مسراتي وان نيشن يو بزحات سلتفلطو بزحاي بزعبو مغلاسي مدغغامي خون دانيال انا personally بولكاي ونفولتي كاب قدم حجي نمجمريا غزي فيديو ريولو لازم عيون حدا صبا قطامي اذا على الزيا ما يعرف على اللغة كوني لكم نحرسقيكم قد نحن براي او خلنا بزعبات قدينا هنزارب ينامبر بزح كرمي بزع عمتاتنا تفلالينا جي نزعد بمصارب كله حراي لسلز مصلي كمسغنا فتو دانيال بت انا زفلطك زارب دلي مو ግን بت استخاخت فلطو تدليو مو نغرنا زرسعو تليو اي ناتحتو نحل أنا ما بذات ساعات زيا أنا عارك إياه بيت متعبت إياه بيت إلا أهلي مالتي كابتم ساعات إياه بتوركها كمان ما يزحت أي تجرم معناته بكل نجار هات بس أنا هنرجع باي ذا واي جزا خانش كاب جزا خانش هتحسنا أنا بحنسى جزا تطرح لي كنا جزا خانش بحنسى سنتا أنا بحنسى إنك حنت جريد يا حنت جريد خمسة دالين يركع كنا بروسيو تي تجوبزنا ديو تي أنا إيوب أفرو إيوب ينفلت أفرو بأفرو خمنا إيوب أفرو أي نبرن and of course بوين أبوخان your uncle سوم كا تلوض بلا ملي هو ثمن اللي عركنا مسارح تقال يمير بخونا خوينا خاف ناي فادر ناي خذكر دلي ناي بحكي زدنا كان يوم نهات بتمرتي كل وسنا سرعات كاب كل سبي دنا كافت غزات ما تفلت يخاف قدمي هذا خوينا مالتي حجنا عيك أنا زخون سب نسدود نقاط مصحف دنب بسبب نفر سبب قال ثري كم تتكون عليك ناس تروح قال اللي لنا جنا عاد أساك خلص أبغى زهم نعمل قال لك أنا سلدري كون برمك لذي بابزنا يحجزنا دلنا من الله تقوي نسي كابتم سعبت إياب تبالكو هاي I know you're blushing now يا قلت يا صار لي مخينا نبر مراقع بحصر اسمع دولة كان ازي فولتاني نيرا غير مزونه مسجن هجها مچم هو دخلنا صح خلينا بس قلنا علال نايكم يكون لهم معلت ناي حساب ديو of course it actually نتي عابع لالنا ونحكاسي مالتي نزغون نايزخونا نغرات سي نقول بزعبا هاجر بزعبا قد هاجر بزعبا بوليتكس هاجر ما قالينا احنا زارب مثلا سرايس قاعد الله رست الامر حجي زخونا نغراب قلنا تصقع بالكاسي كم ولا تفعل عليه حساب دي ولا تمساسل حساب المكاس بزعب وسي لعلد ولا درجة غير كا take it to the next level higher level غير كا تزارب تخلده of course سن فرقة زخا يراقو دنبر اي وسدلنا لنا تعلالنا مالتي ما كم እንደገና ከም ሪዩኒየን ነገር እየ ዘሎ ምክንያቱ ብድሕርና ወይ ክበሃል ከሎ ልዕሊ 30 ዓመት እዩ ዝኮን ዘሎ ከምዚ ጌርና ገፅ ንገፅ ካብ ደይ ንዛረብ ማለት እዩ ስለዚ እንኳዕ ዝብፃሕና ባት good to see you ደቂ 30 ዓመት ኣነ እዚ ኣቋሪፆም ከይከዱ ዝዕላላ ርክቶት ኢሎም እምበር ዝኾነ እዛ መደብ ዘይውዳእ ሓሳባት ኣብ ትብል እየ ዘይውዳእት ሓሳባት ክንብል ከለና ንሕና እቲ ሓሳብና ንህቦ እሞ ውዱእ ኣይኮነን ካልኦት ከዓ ክምልኡ ዝኽእሉ ወይ ከዓ ክቕበልዎ ወይ ክነፅግዎ ስለ ዝኽእሉ ሓሳባት ኩሉ ግዜ ውዱኣት ኮይኖም ኣይኮኑም ዝነብሩ ኩሉ ግዜ እንዳተመሓየሹ እንዳዓበዩ ስለ ዝኸዱ ዘይውዳእት ሓሳባት ትብል ኣርእስቲ ሂብያ ነይረ ሕጂ እውን ኣብኣ ክነእትዋ ኢና ሎሚ ሓንቲ በታ ሽም ክንጅምር ኢና ብዛዕባ ዋን ኔሽን ትብል እታ ሽም ባዕላ ብሓደ ሸነኽሲ ኣግላሊት ኮይና ትስማዓኒ ብሓደ ምክንያት እሱ እንታይ እዩ ብእንግሊዝኛ ምዃና ዋን ኔሽን እቲ ትግርኛ ዝፈልጥ ሰብ ትግርኛ ጥራይ ዝዛረብ ሰብሲ ክስታይ ይገበረቶን ሜይቢ ምናልባት ብትግርኛውን ሽም ኣላታ ትኸውን እያ እዛ ኤርትራ ንኤርትራውያን ትብል ብዛዕባ ካልኦት ዛረበከ ካልእ ሓተከ ግን እንታይ እታ ዋን ኔሽን ዝበልኩምላ ምክንያት ስለምንታይ
هو باي ذا واي افتا وان نيشن كل سبب كاب نتا شما طرح ديكون نتا لوجو ناي وان نيشن دارجا ديفلت يلن كل سبب يدري اجي طلقلكا تاريخها بتلعلي بالانجليزيه وان نيشن يا تبل ب ب بعربኛ أمة وحدة عندن بزي بتقرنيا خا حنت هاجر لازم سلستيو حدا عين ترجم زلو وعجيب كورس ولا تبخ نجمر كلنا نادا زوم كرم شوعة عامت بيلو دي دخون زلو زنا يا غازي أنا تحساس زلو نيشن كنا بتكلنا نينيت نيشن حطوا ذا زلو نحنا هاجر من قصة نبلا تقراي نيشن على تنا أنا عادي خو قال بزاف سبب تقبل النجار له قال لي وانا ابتناي فيلوزوفيكال اتيو وان نيشن مالتي ان ኤርትራ ዲኹም ትብሉ ዘለኹም ካልእ ኮርስ ኤርትራ ኢና ንብል ዘለና ካልእ ዘማት የብሉን ማለት እዩ ካልእ ኦልሬዲ ሓንቲ ሃገር ተኮይናስ ብሕጂ ከንታይ ንምንታይ ሓንቲ ሃገር ዘብል ዘሎ ዝብል ኣተሓሳስባ እውን ኣሎ ካብኡ ወፂኻ ካብቲ ናይ ግሎባል ኣተሓሳስባ እውን መፅእ ከለዎ ኣብቲ ናይ ሃገራት ከምዚ ካንትሪ ፈርስት ድብል ናይ ኣብዛ ኣሜሪካ ዘለዉ ናይ ሪፐብሊካን ኣግላልቕ ትብል ከለካ እውን ንዓ ኮይና ሰሚዓትኒ ሕጂ أبا من تغنمت خمسي الناس تابرنا نرايا ما أنت تسب صبغير خسعوا أنا توصل حتى لون دي أبتي هذا وان نيشن الكاسي حنت هاجر إيرتراويان يلزم اللوت ناتكم لوجو مستي نوزع سبون حتى زخانة مستي هذا لبي هذا حزبي ونما ساسا الله أو قاتم الله هذا السالة كلاي نجار كاتي ناي ኤርትራውያን ንኣብነት ከምዚ መልሰ ግብሪ ይጥዕም መልሲ ስለምንታይ ኤርትራውያን ንብል ኤርትራ ሃገር ኮይናስ ኤርትራ ንኩሉ ኤርትራ ናይ ዜግነት ሃገር ኮይናስ ንኩሉ ተሓቁፍ ሕጂ ክሳይዶ መስል እቲ ምምቕቓል ስለ ዝነበረ ኤርትራውያን ዝመስሉ ወይ ኤርትራውያን ትብሎም ወይ ኤርትራዊ ኣጀንዳ ኣለዎም ትብሎም ንምግላል ዲያታ ሽም ወፅያ ወይሲ ብናታ መገድያታ ዋን ኔሽን ወለ እታ ኣማፃፃ ናይታ ሽም ነግረካ ከም ዝብለካ ንሕና ዶ ልዕሊ ዋን ኔሽን ኢና ኤኔት ኔሽን ገለ መላ ክበሃል ከሎ ንዕኡ ከም ትሑዝ ጌርና ፎርስ ብዛዕባ ኤርትራ ኢና ንዘረብ ዘለና ኦፍኮርስ ሓድነት ኢና ንብል ዘለና ግን ካበያ ከታ መሰረታ ገለ ክበሃል ከሎ ንኣርባዓታት ኢና ከይድና ኣርባዓታት ካብቲ ሽዑ ነበረ እቲ ናይ ኔሽን ሁድ ኣተሓሳስባ ገሊኡ او خلو بتقولوا له مالته قاليو كابت حسابات نبره فرق ኤርትራ ንሱዳን ገጽካ ፍርቁን ኢትዮጵያ ናይ አንድነት ኣተሓሳስባ ነበሮም ነይሮም ሓንቲ ኢትዮጵያ ክገብሩ ፕሮ ኢጣልያ ከይተረፈ ኣተሓሳስባ ነይሩ ናይ ትግራይ ትግርኛ ኣተሓሳስባ ነይሩ ነን እቶም ንሕና ኤርትራውያን እስላምና ክርስቲያንና መታሕትና ከበሳና ሓደ ክንከውን ንኽእል ኢና ኢሎም ሰልፍ ናፅነት ደድሃቡ በዚ ናይ እስላምያ ናይ ራቢጣ ካልኦት እውን ገለ ነይሮም ምሸቱ በዓል ካብቶም ፍሉጣትን ብሓጎታትና ንሕና ክንብሎም ኣቦታትና ሕጂ ንሳቶም በዓል መንክ ወልደ ማርያም ዘለዎ ማለት እዩ እቲ ጋዜጣ ኣብቲ እዋን እቲ ሓንቲ ጋዜጣ ክሓትሙ ጀሚሮም ፋታይትን ቺፍ ኤዲተር ጀማር እውን ወልደ ማርያም ዝኾኑ ዘለዉ እታ ጋዜጣ ሓንቲ ኤርትራ እያ ሓንቲ ኤርትራ ምስቲ ሕጂ ዋላ እቲ ኤርትራ ንኤርትራውያን ትብል ሓሳብ ድሓዘት ትብላ ትኽእል ነርካ ትኸውን ሕጂ ምስቲ ሓንቲ ኤርትራ ከዓ ባኸላ ሓንቲ ሃገር ተልካያ ዋን ኔሽን እያ ክትከውን ዘላ ሕጂ ኩሉ ተመሳሳላይ ሕጂ ኣብ ምንታይ ምበልኩ ኣነ maybe ክልተ ዓበይቲ ነገራት ሓደ a rose by any name smells as sweetness doesn't matter ምክንያቱ ዋላ ሓደ ልቢ ንበሎ ሓንቲ ሃገር ንበሎ ሓንቲ ኔሽን ንበሎ ገሊኦም እውን ናብቲ ኔሽን ኤንድ ካንትሪ ፍልሉ እንታይ ኢልካ ጥልቕ ኢልካ ምእታው ገለገለ ኣሎ ዜሮ ኩሉ ሓደ ኩሉ ብዓብዩ ዋላ ኤርትራ ተልናሲ ካበይ ዲመፂት ሽም መንደምፂ ወይ ደይድሃቡና ንዑ ከም ቅቡል ጌርና ወሲድና እምበር ጃስት ናይ ግሪክ ንቀይሕ ባሕሪ ኢሎም ገውፅዎ ጥልያኖም ድዮም ግሪኮም ድዮም ገለ ነዚ ሒዞሞ ዘለዉ ግዛኣቶም ኤርትራ ንበሎ ዝበልዎ ከም ቅቡል ጌርና ከማ ንኸይድ ኣለና ካብኡ እውን ጥልቕ ኢላ ክወስደካ ተኮይኑ ዳንኤል ይበሃል እየብ ትበሃል ካበይ መፂት ሽማት ኣይደሎ ሳም ጅውሽ ነይም እዩ ኣምላኽ ዝፈረዶ ድዩ ተባሂልና ዘለና ኣብ መፅሓፍ ቅዱስ ዘሎ ድዩ ግንፅል ኣበልና ወድያ ዳንኤል ጥዕምቲ እንዳተባሃልካ
ورانس داني قد تنحنا قالين ناس خبيك من مثلا انت ناشماتنا ولا عندكم اللي تطمق اشمات حجي ابشمات كون ترجمز انتاي مالت نعاي بحلف مبزحته سبس ردو اسلو دخونسي اوس تريكنا حيش هنا التشمت ابتي اكسكيوشن زي اتحساسب ازغنسي يطقمنا دي ويكا قالجن صبون يرو جناي صلا اكون انتاي مالتكم يجناي صلا اكون كم حتى مبزحته كن بزح فيلوزوفيكال دلي نجر ايكونن ولا كابكال غي وزدا كامبر كاب هقدف لتول بتعم شم يلا معي حزباوي جنبار ديمقراسي فتح ذاتس ات كاو طعم شم يلا ስለዚ ሽም ጥራሕ ሒዝካ ትፈይት ኮንካ ትርጉሙን ስለ ዘይብሉ ስለዚ ሽም ኣሎ ግን ራንደም ሊካ ተውፅእ ሊካ ዩ ጀስት ከምዚ ናይ ቢዝነስ ነይም ናይ ገለ ናይ ብራንድ ነይም ተውፅእ እዩ ብድሕሪኡ ግን ትገብሮ ይድውስን ማለት እዩ هو ሽም ኮነ ኢልካ እንዲኻ ተውፅኦ ማለት ተዋህበካ ኣሎ ገሊኡ ግን ኣብቲ ብራንድ ኔም እዩ ከምዚ ብዛዕባኻስ ገለ ይነግር ስለ ዝኾነ ክትስሕበሉ ወይ ከዓ ዝያዳ ሓዋፋይ ዝያዳ ዓዳማይ ንክትገብሮሲ ትመርፆ ሽም ስለ ዝኾነ በኣ ንዓር እዮም ኤርትራን ኤርትራውያን ክትብል ከለካ ንገለ ሰባት ክትነፅጎም ትኽእል ሓደ ህዝቢ ክትብል ከለካ ምስቲ ሓደ ልቢ ዝበሃል ብሽም ናይ ሓደ ልቢ ምሲልካ ኩሉ ሰብ ምእዙዝን እቲ መንግስቲ ዝበሎን ጥራይ ክቕበል ከም ዘለዎ ብሓደ ልቢ እንድሕር ፍልይ ዝበለ ሓሳብ ኣቕሪቡ ካብቲ ልቢ ወፂሎ ንዝብል ጎስጓስ እውን ዘራውጎት ስለ ዝመስል እየ እዚኣሲ ንገሊኡ ሰብሲ ከምዘይ ናብኡ ከምዘይ ዓስል ዶ ኣይትገብሮን ካብ ዝብል ስክፍታ እታ ክስታይ ምፅኢልካ ፅቡቅ ጌርካ ብርሂካ ኣለካ ህግደፍ ወሳኒ ምክር ነይረ ዲሞክራሲን ፍትሕን ኢሉ ተበገሰ ኣካል እዩ ድሓር ግን ከይኮነ ተሪፉ እቲ ኣብቲ መጀመርያ ዝፍተን ነገራት እውን ነይሩ ኣነ ብኮይነ ስለ ዝሪኦ ዝነበርኩ ብሓቂ እውን ናብ ዲሞክራሲ ምምዕዳው ዝነበረሉ እዋናት ነይሩ እዩ ሕጂ ሰይድና ተመሊስና ንኖ ካብ ቀደሞም ከምዝዮም ገለ ኢልና ክነኽፎም ኣይንኽእል ኢና ሕጂ እታ ሽምሲ ተመሳሲላ እዚኣቶም መሳርሒ ህግደፍ እዮም ዝብልኹም ካለው ተመሳርሒ ገዲፍካ ዳርጋ ህግደፍ እዮም ኣይፀላኒ መሳርሒ ግን ወረ እንታይ ክስታይ እዮም ዝብሉ ከምዚ ህግደፍሲ ነቲ ተቃዋሚ ፋሕ ንኸብል ዝለኣኾም እዮም ሕጂ እስኻትኩም ንህግደፍካ ክትወቕሱ ሰሚዐ ብዙሕ እንድሕሪ ክሳዕ ከምኡ ዝፃወር ኮይኑ ህግደፍ ዳእሞ ግንሲ መስ እሳ እኳ ዋላት ዘይኣመንኳታ ህግደፍ ንዓኻትኩም ክልኽ ክሳዕ ከምኡ ክሽገር በቶም ኣብ ደገ ዘለው ዝዛረቡ ሰባት ሸጊሩሲ ንዓኹም ክሰድድ ገለ ብዙሕ ኣይትሽየጥን እያ እታ ዳርጋ ህግደፍ እዮም ተመሳሰልቲ እዮም ግን እስካሁን ተቐቢልካ ኣላ እቲ ማለት እሳ ዝያዳ ስምዒት ትህብ ትብላ ዘለካ ትመስል ሞ ከመይ እያ እሳ እዚ ኩሉ ንብሎ ዘለና ሕጂ ንኣብነት ድብልዎ ክንብል ኢና ምሽ በዓል መን እዮም ክንብል ኢና ክንደይ ሰብ እዮም ክንብል ኢና በቲ መንፅርካ ከምኡ ዶ ይብሉካ ክንቆፅር ኢና ሕጂ ፕሮፖርሽናል ክሪኦ ከለኹ ብጣዕሚ ሓደ ከመይ ትኻነ እቲ ድሓር ከዓ ኣብ ሓንቲ ብእንግሊዝኛ ፒጅን ሆል ትኸውን ትበሃል ነገር ኣላ ነቲ ደይ ትደልዮ ነቲ ፀሎ ጠቕሊልካ ሓደ ካሪካቸር ትህቦ በዚኣ ካ ክሳት ገብሮ ዋላ ነቲ መንግስቲ ዋላ ንኢሳያስ ዋላ ንህግደፍ በዚ ሓደ ወገን ክትምፅእ ኣለካ ዋላ ንተቃወምቲ ምናዳካ ቶታሊ ኤክስትሪሚስት እዮም መዚኦም ትብሎም ነገር ሕጂ ንኣብነት እዞም ኣሽማትና ልዕል ኣለና ብሩህ መፃኢ ካብኡ ጥዕሚ ትግርኛ የለን ብሩህ መፃኢ እዮም እዚኦም ዳ መስሓቢ ሰብ እዮም እቲ ኢልካ ግን ትኩሉ ደልይዎ ንዓይ ቶታሊ ብሩህ መፃኢ ይኮነ ሕጂ ክፀልኦ ግን ስለ ፀላእክዎም ግን ፀልማት መፃኢ እዚኦም ገለ ናብ ዝቐርቡ ናይ ወያነ ዶ ናይ ገለ ክትቦም ትኽእል ኢኻ ማለት እዩ ሕጂ እቲ ከምኡ ድህብል ሰብ ፖለሚካል ኣርጊመንት እንዲ ስሒብካ ሰሓብካስ ብጫፋ ነቲ ሓንቲ ነገር ምውጣጥ ማለት እዩ ግን ክትሳተፍ ከለካ ናዳ እጅግኻ ሰብሲብካ ትሳተፍ ከለካ ትዋሳእ ከለካ ትሪኦ ነገር ተዳልዩ እቲ ንምሸቱ ኣገዳሲ ናይቲኦም ከምኡ ድብሉ ዘይኮነስ ናይቲ ማእከል ዘሎ ሰብ እዩ ናይቲ መብዛሕትኡ ናይቲ ዝገብሮ እዩ ሕጂ
شحسب امين توحد اي دون 10 13 شحاب بفيسبوك سب فولود قبرو وان نيشن over the years كا كندي تدمامير millions of views دلو فيديو تاعتنا تحساسبان قال دلو بحانت نغير نوي حدا وي حدا سب كومنت با يركات تقول له ايكونان of course فتوكا سماي سالكا دصلاكا تحت مريت اتوكا عندي ኣብዚ ናይ ሃገርና ፖለቲክስ ናይ ኩሉ ሃገር ከኸም እዩ ዝኸውን ግን በቃ ወይ ኣይፍተውካ ወይ ኣፅልኡካ እዩ እቲ ነገር ዘሎ እሞ ሆፕፉሊ ኣብዚ ዘለናዮ ደረጃ እስከ መጌርና ኢና ነቲ ነገራት ኣብ ማእከል ነምፅኦ እቲ እታ ማእከል ቀላል ትመስል that's what I'm actually challenging people ኣነ ነፍሰይ ኣብ ማእከል ኣለኹ እየ ዝብል ኩሉ ግዜ እውን ኣብ ማእከል እየ እታ ማእከል ግን ነቲ ደይሪኣ ኤክስትሪሚዝም ኮይና ትስማዕ ወይ ከዓ ናፍቶም ሓደ እንዲኻ ቀሪብካ ዝብል ኣተሓሳስባ ኣለዋ ግን ኩሉ ግዜ እቲ ሓቂ ኣብ ማእከል እዩ ዘሎ ሕጂ ብዛዕባ ማእከል ክንዛረብ ኢና ቁርቡ እንጠቂሰ ኣለዎ እዛ ናይ እግደፍ ክሳዕ ከምኡ ዝፃወርቶ ኮይኑ ኣነ ክግረም እየ እንድየ ክብል ምክንያቱ ካብዚ ንስኻ ተቕርቦ ዋላ ምሳኻ ስለ ዝዛረብ ዘሎ ዝያዳ ዝተሓተ ጠለባት ዘቕረቡ ክሳዕ ሕጂ መበል 22 ዓመት ኮይኑ ኣሎ ተኣሲሮም ኣለዉ እሳ ድሕረት ክንመፃ ኢና ምክንያቱስ እዛ ሕጂ ኣብ ዝቐረባ ግዜ ዝፍፀም ዘሎ ኣብ ዲያስፖራ ብዛዕባ ፌስቲቫላት ምስውስ ተሓሓዝ ስለ ዝኾነ ምስቲ ኣብ ማእኸል ምዃኑን ናብኣቶም ምቕራብን ቅድም ኣብ ፌስቲቫል ብዙሕ ተገዲስካ ነርካ ፌስቲቫል ብክልተ ሸነኽ እዩ ዝረአ መሳርሒ እግደፍ እዩ ዝብሎ ኣካል ኣሎ ንስኻ ግን ካልእ ርእቶ እዩ ዘሎካ ባህላዊ ሰብ ህዝቢ ኤርትራ ምስ ባህሉ ምስቲ መሰረቱ ዝራኸበሉ ኣጋጣሚ ኢልካ ኣሚንካ ሳብኡ እውን ተሳቲፍካ ኣብቲ ናይ ብኤምባሲታትን ብመንግስትን ዘዕብለል ፌስቲቫል እዩ ኣብኡ ከይድካ ደፊርካ ከይድካ ፅቡቅ እዩ እቲ ምድፋርካ እቲ ነገር ግን ኣብ ተወሰነ ዓውደ ዋርሕ እሞ ከዓ ምስ ታሪክ ናይ ኩናት ጥራይ ተኣሳሲሩ ነቲ ባህሊ ነቲ ዝዓበየ ባህሊ ኣብ ሓደ ጭፍልቕ ኣቢሉ እቲ ኤርትራዊ መንነት ዝበሃል ኣብ ምልክት ጠቕሲ እየ ዘእትዎ ዘለኹ ምክንያቱ ኤርትራዊ መንነት ከመይ ዝስራሕ ከዓ መዲስና ክንሪኦ ንኽእል ኢና ነቲ ኤርትራዊ መንነት ኣብ ጅግንነት ህዝባዊ ግንባር ኣብ ሓደ ውድብ ጥራይ ዝጥርነፍ ባህሊ እዩ ዝፈጥር ዘሎ ዝመስል ሕጂ ነዚ ከመይ ትሪኦ ኣብታ ናይ እዚ ናይ ባህሊ እዩ እዚ ናይ መንግስቲ እዩ እዚ ፕሮፓጋንዳ እዩ እዚ ኮነን መቸም ብዙሕ ሰብ እንዛረበሉ ኣነ እውን ድዕመይ ኣብ ተዘራርባ እውን ክልር ኣይኮንኩን ነረ ማይ በቕድሚ ሕጂ ክብሎ ድፍት እንታይ ኩሉ ነገር እንተኾነ ኸ እንታይ ፀገም ስለ ዘለዎ እዩ መን ይክሕዶ ኣብ መንግስቲ ኤርትራ ብሓደ ውድብ ሓደ ፓርቲ ጥራሕ ከም ዘሎ ንሱ ፓርቲ ከማን ከም ፓርቲ ዘይከይድ ፓርቲ ማለት እዩ ዝኾነ ኮይኑስ መንግስቲ ኤርትራን ህግደፍን ክፈሉ ዝኽእል የለ እቲ ውዳበታት ከም ዝክግበር ከሎ ከዓ ዜሮ ዜሮ ናቶም ወላ ሓንቲ ከምዚ ግመል ሰርቋ ጎንብሰው ድሕባ ነገር እኮ ይኮነ ግን ድሕባ ጥረ ንምንታይ ኸ ክሕባ ዘለዎ ንምንታይ ኸ ዝሕፍር ኮይኑ ንምንታይ ኸ ሓደ ምትእኽኻብ ኣለዎ ኣብ ካሊፎርኒያ እሞ ኣብ ኦክላንድ ከምዚ በዓላት ክግበር እዩ ኤርትራውያን ክእከብሉ እዮም ብዛዕባ ኤርትራ ብዛዕባ ገድሊ ብዛዕባ ምዕባለ ብዛዕባ ድሌቶም ሃገረ ኢሎም ክዘሉ እዮም ስለዚ ኣይ ዋንት ቱ ቢ ፓርት ኦፍ ዳት ንዝበለ ሰብሲ እንታይ ከፀገም ኣለዎ እዩ ምሸቱ ማለት እዩ ግን ከም ሓሳባት እንተዳጊርና ግን ኦኬ ከምዚ ዓይነት ሓሳባት ኣሎ እሞ መወዳድርቱ ከዓ ወይ ከዓ ከም ዝብልካ ንስኻ እዚ ካብ ኩውንነት ዝረሓቐ ሓሳባት እዩ ድሓር ከዓ ኣየርባሓናን ኣደዳ ስደት ገይርና ኣሎ ቀደም ዋላ ኣብ ግዜ ገድሊ እውን ከምኡ ዓይነታት ተሓሳስባ ነይሩ ግን ተጨዊ ገለ ንብል ብዙሕ ዓመታት ተዛረብናሉ ነገር ኣሎ ኣብዚ ርእስቲ እዚ ብልዕለይ ዝፀሓፈ ልዕለይ ተዛረበ ልዕለይ ዝወደበ ሰብ ኣሎ ኣይብልኒ ተዋሓደ ሓደ ዝሓለፈ 18 ዓመት እሞ ከዓ ናንስታፕ ገሊሱ እኳ ዓመት ፀፈ 2 ዓመት ፀፈ ማለት እዩ ክሳብ ኣብ መፅሓፍቲ ተፃሓፈ ቻፕተራት ተሓትመ ክሳብ ባንች ኦፍ ዌብሳይትስ ተዋሓደ ክልተ ውድባት ማለት እዩ ኢዋይኤስ ካብቶም መስረቱ ናይ መንእሰያት ዋን ኔሽን ከምኡ
ኣብ ቪድዮታት ዲብ ከምዚታት ኢንተርቪው ገለ ደይርገበርኮ ነገር የለን እዚ ሲ ክዕረ ኣለዎ ብዝብል ገለ ማለት እዩ ግን ዜሮ ዜሩ ፖለቲክስ ምዃኒት ኣይክተርፎን እንዲሁ ንህዝቢ ሃ ትገርፈሉ ሓሳብ ተቕርብ ንህዝቢ ትገርፈሉ ሓሳብ ተቕርብ ንህዝቢ ገድፈሉ ማለት እዩ ሕጂታ ኮንሲስተንት ክብላ ካብ መጀመርያውን ክሳብ ሕጂ እውን መድሃር ሕጂ እውን ደይተቕየር ድብላ ብኣባይ ወገንታ ሃገራውነት እንተዳርኢኻዮ ኤርትራዊ ክዓስለካ እዩ ካብ ሃገራውነት እንተርሒቕካኻ ክርሕቀካ እዩ ሕጂ እቶም ኢንተሌክቹዋል ክላስ ተኽብሎ እንታይ ይግበር ድፍትን ነኖ እቲ ሃገራውነት ኮን ነፍሱ ሽግር እዩ ሶ ደርፎር ናቱ ኣብ ላዕሊ ከምዚ ናይ ልዕልና ናይ ሞራል ደዋላ ሞራል ሃይ ግራውንድ ገይሩ ክኸውን ድግብኦ ኢሉ ኣብዚ በይኑ ገይሩ ነቲ ታሕቲ ደሎ ዳርጋ መንዓም ማለት እዩ ናይ ደናቁር ናይ ባራታት ናይ ሓንጎሎም ተሓፅበ ስቂሎም ዝኸዱ ስቂሎም ድስዕቡ ዳበልካ ግበር ፀኒሑ ግን ኣብ ሪያሊቲ ከምኡ ከም ደይኮነ ኣነ ፈልጥ ምክንያቱ እቶም ሓደ እቲ ነፍሱ ከም ብሉፅ ከም ምሁር ከም ዝሓስብ ገይሩ ዝቐመጠ ልካ ከምኡ ኸ በቲ ሓደ ወገን በቲ ደገፍቲ ከም ዘሎ እውን ይሪኦ ኣሎ ናይ ክላስ ናይ ትምህርቲ ጥራሕ ኣይኮነን ብዓብኢኻ ዋላ እቲ ኣብሬጅ ሰብ ዋላ እቲ ብቐሊሉ ብልቡ ድሓስብ እየ ትብሎ ክንዲ ብሓንጎልስ ብልቡ ድሓስብ ህዝቢ ከዓ ናይ ፖለቲክስ ኩሉ ግዜ ብልብኻ ትሓስቦ ነገር እዩ መብዛሕትኡ ኣብኡ ኣትዩ ኣብቲ ብዛዕባ ሃገሩ ፅቡቅ ድዝረበሉ ብዛዕባ ሃገሩ ተስፋ ድዝረበሉ ብዛዕባ ጅግንነቱ ገለ ኣብኡ ክዓስል ግድነት እዩ ማለት እዩ ሕጂ ኦል ኦፍ ዲ ኣባብ ተኣኻኺቡ ድሓን ፌስቲቫል ንበሎ ዳስ ንበሎ ዳስ ህግደፍ ዋላ ንበሎ ክትፍዕም ገለ ንበሎ ዋላ ብዙሕ እኳ ደይትርኢ ትኾንካ ዋላ ኣምልኾ ናይ ኢሳያስ እውን ንበሎ ግን ኤርትራውነት ዝዓብለሎ ዳስ ኣብኡ ሰብ ክዓስል እዩ ኣብኡ ኢኻ ከዓ ዲሞክራስን ፍትሕን ገለን ትተክል ማለት እዩ ካብኡ ሓሊፉ ብመንፅሩ ኩሉ ምእንቲ ጌጋ ናይቲ መንግስቲ ክትቆፅር ክትብል ከክፉኡ ነጋቲቭ ኣሎ ካብኡ ድገለለ ከዓ ኣርእስትኻ ከይቀይረልካ ዳ እምበር ምስ ሃገር ከፍርሱ ትሕቲ ሃገራዊ ኣጀንዳ ዘለዎም ኮንካ እንዳፍረስካ ብመንነትን ገለን ኣምፂኻ ካልእ ኣጀንዳ ካልእ ካብቲ ናይ ዲሞክራስን ፍትሕን ጠለብ ድወፀ ነገር እንዳገበርካ ካብኡ ድገድድ ከዓ ምስ ፀላት ኤርትራ ስፔሻሊ ምስ ወያነ ኮንካ ተሓባቢርካ ምስ ሰራዊቶም ኮንካ ነቲ ሰራዊት ናጥቂዕካ ክትስዕር ዝሓሰብካ ከዓ ኣማራፂ ሕጂ ኣብዚ ሰብ ኣይዓሰለን ነንሕድሕዱ ኣብዚ ድብለካ ዘለኹ ከም ብካ ከምኡ ድገብር ድፍትን እውን ነንሕዱ እውን ኣይሰማዕን ዝተፈላለየ ሓሳብ እውን ኣለዎ ስለዚ ህዝቢ ኣብ ድቐረብካሉ ከምዚ ክትቀርብ ከለካ ኣብቲ ሃገራውነት ክዓስል ከሎ ክግረም የብሉን ትድኸደስ ድሓንቲ ድኸይድ ዘሎ ስታ ኮይኖም ገል ንና ኣነ ከማን ኣብኡ ዓሲሉ ኣለኹ ኣነ ከማን ኣብኡ ከይድ ኣለኹ ስለዚስ ክገርመና እውን የብሉን ክብል ደልየ እቶም ብደገ ኮይና ንፈርድ ዘለና ንጋገ ዘለና እምበር እቲ ኩነት ኣይገርም እዩ እዛ ናይ ሃገራውነት ትብላ ዘለካ ኣብ ገሊኡ እቲ ኤክስትሪም ናሽናሊዝም እቲ ጥሩፍ ዝኾነ ከማና ሃገር የለን ከማና እኮ የለን ትምክሕቲ ዝበሃል ነገራት እውን ብኡ ገይሩ ስለ ዝመፅእ ብዙሓት መለኽቲ መራሕቲ ድማ ብሽም ሃገራውነት ገይሮም ነታ ሃገራውነት ይጨውይዎ ኣብ ናትና እውን እሱ እቲ ምሳሌ ዘሎ ንዝኾነ ንመንግስቲ እንድሕር ነቒፍካ እስኻ ዕሱብ ኢኻ ወይ ምስ ወያነ ኢኻ ወይ ሲኣይኤ ኢኻ ወይ ልኡኽ ኢኻ ናትካ ሓሳብ የብልከን ኤርትራዊ ተኮይንካስ ንመንግስቱ ነቲ መንግስትካ ክትወቅስ የብልካን ኤርትራ ማለት ኢሳያስ ማለት እያ ሽዑ እውን ኣብቲ ፌስቲቫል ከይድካ እውን ሪኢኻዮ ትኸውን ስእሊ ኢሳያስ ተሰኪሙ ኣምሓራ እሱ ሓደ ምስሊ ናይ ሃገር እዩ ናይ መራሒ እዩ ኢልካ እውን ሸለል ክትብሎም ተኻልእ ግን ከም ወዲ ኣፌ የለን ብጀኩኡ መን ኣለዋ እዛ ሃገር እዚኣ ምእንቲ ኢሳያስ ሃገር ብዙሕ ግዜ ተኸፊላ እያ ንሱ ዝኸፈሎ ካብቲ እሱ ዝኸፈሎ ተባሂሉ ዝውረሲ ምእንቱ ተኸፍለቶ በቲ ናቱ ኢሞሽን በቲ ናቱ ጌጋታት ኣብ ሽግር ዝኣተወቶ ሃገር ይበዝሕ ዝብል ክትዕ እውን ክለዓል ይኽእል እዩ ምናልባት ኣይኮነን ኢልካ ብጭብጥታት ምዝራብ ይከኣል ይኸውን ግን ኣምልኾ ፕረዚደንት ኢሳያስ ማለት ከም ሓደ ካልት ሊደር ኣብቲ ናይ ሃገራውነት ተሓዋዊሱ ሕጂ ነዚ ክስታይ ሚዛን ንምሕላው ካብተን ኤምባስታት ካብ ፖለቲካ ካብ ውድብ ነፃ ዝኾነ ማሕበረኮም ኣብ ምቋም ተሰርሐ ነገር ደሎ ብዋን ኔሽን ወይ ብካልኦት ውድባት ኣብዚ ክስራሕ ስለምንታይ ኣይፀንሐን ነፃ ዘይከውን ካብቲ ጎስጓስ ኣብቲ ካልእ ምክንያቱስ
أبتوس أنا عمت حانس فيستيفال تأكيد كاي كونن صباحلي ستايز خون نابدك أنا زحلف كل ما عالتي مكتثال زرلو كمي نبرتع كم كوميونيتي سي كمي نحيل لنا انتاي ك زغور لنا لو تمالال إخا منبار قال كله بوليتيكاوي متصور كميرنا أمونغونا نمعبل نابل كأسيط آلس مثلني حجز أوتات كسرحالو تزيت أني حسي نابت الصوم تراي زغبرو بتناتهم دليوان بار يبلنا نمو ناو نخيت مبال كميتريو ويكا بدحر حجيخة نتي ودبي ودبكا فريسكا بقى زي شراو زخونة مو نخلو إيرتراو زحاقف نتاع زخونة خاب إمباستات خستاي زي محبركم ناي موان مسرح تزكاير كميتريو ሕጂ ንኣብነት ነፃ ዝኾነ ካብ ኤምባስታት ኣብዛ ሰዓት እዚኣ ነቲ ንፀልኦ ወይ ንቃወሞ መንግስቲ ስለ ዘሎ እቲ ኤምባሲ እውን ከም ፅልእ ተቆፂሩ ኣሎ ማለት እዩ ስለዚ ነፃ ክኸውን ትደልየ ማለት እዩ ሓደ መዓልቲ ከዓ ትፈትዎ መንግስቲ ክመፅእ ክእል ከመይ ጌርና ኢና ነዚ መንግስትና ንሕግዞ ክትብለሉ ትደሊ መገድካ ክህልወካ ኣሎ ኣበይ ነምፃዮም እባ ነዞም ወከልቲ ኤምባሲ ክበሃል እዩ ማለት እዩ ሕጂ እዚኣ ሲ ከምዚ እዚ ኩሉ ደስራሓና ዘሎ ኣብ ውሽጢ ሃገርና ፀገም ኣሎ እሞ ናይ ምሕደራ ናይ ኣሰራርሓ ናይ ተግባብና ናይ ብዘይቅዋም ምኻድ ንዑ ንክንዕርዮስ ክሕግዘና ኢልካ ክትገብሮ እምበር ኣብ ወፃኢ ናብራና ካብ ሎምን እኒኦ ስለዚ ነፃ ድኾነ ካብ መንግስቲ ደቅና ንዕብየሉ ነንሕድና ካልቸርና ገለ ንቀያየረሉ ቦታ የድልየና ኣሎ ዝብል ሰብ ናቱ ክገብር ይኽእል እዩ ግን ፈቲና ፀሊና ብዛዕባ እቲ ኣብ ውሽጢ ዘሎ ምሕደራ ከመይ ጌርካ ናይ ሓደ ኤርትራ ትዕቅባ ልኡላውነታ ገለ ዘሎ ካልኣይ ከዓ ከመይ ጌርካ ተቕይሮ ናይ ውሽጢ ኤርትራ ዘቀራርበና ዘሎ እምበር ኣብ ኮሚኒቲ ምስራት ተኮይኑ ደያነ እውን መስረቱ ካብቶም መስረቱ ድኾንኩ ኣብ ከባቢ ካሊፎርኒያ ተገብረ ብዙሓት ነገር ኣለዉ ፅቡቅ እውን ከይድ ኣሎ ገለ ክትብል ትኽእል ኢኻ እቲ ናይ ቆልዑት ትግርኛ ምምሃር ድዩ ካልእ ድዩ ኣክቲቪቲስ ገለ ዝገብር ዘሎ ኣብይ ኮነ ትፀገም ዘሎ ኣብዚ ሃገር እዚኣ ዓብይ ክታዕ ኣለና ሓደ ብሓደ ወገን ክንሪኦ ከለና ዲክታተራዊ መገዲ ጌርና ተኸይድና ሲ ሃገር ትዕቅብ እያ ዝብል ኣተሓሳስባ ሰብ ኣለዎ ማለት እዩ እዚ ግን ከም ንዘለኣለም ከምኡ ንኽድ ዝብል ሰብ ዘሎ ይመስለኒ ምክንያቱ ንዘለኣለም ክትብል ከለካ እቲ ሓደ ዲክቴተር ከዓ ኣሪጉ ምስ ተወደኸ ድሕሪ ከንታ ክትገብር ኢኻ ካልእ ዲክቴተር ዲኻ ትፈጥር ገለ መልሲ የብሉን ማለት እዩ ግን ዳርጋ ብዙሕ ተፃብኦታት ኣሎ ብዙሕ ሽግራት ኣሎ ንግዚኡ እዚ ናይ ነቕዓት ናይ ዲሞክራሲ ናይ ገለልና ፋሕ ከይትብለና ኣብ ሓንቲ ኮይና ንዑ ጥራሕ ንስማዕ ዝብል ኣካል ግን ፀኒሑ ሒዝዎ እውን ኣሎ ማለት እዩ በዚ ሓደ ወገን ከዓ ንዑ ክቅይር ዝደሊ ሓይሊ ኣሎ ማለት እዩ ሕጂ በት ገሌና ሃገራዊ ልክዕ ነቶም ነዚ ዓይነት ዝድግፉ ንዓቶም እንዳኣመንካ ጌርካ ለውጢ ካብ ውሽጢ ዓዲ ለውጢ ብሰላማዊ መገዲ ለውጢ ረቲዕካ ክትገብር ትኽእል ኢኻ ንብላ ሓሳብ ኣለና ማለት እዩ ገሊኡ ከዓ ነ ዋላ ምስ ዝኾነ ዓይነት ተሓባቢርካ ዋላ ምስ ሰይጣን ኮይኑ ድዩ ዋላ ምስ ወያነ ኮይኑ ድዩ ከተጥቅዖ ትክእል ኣለካ ዋላ ቫዮለንስ ዋላ ገለ ክፍቀድ ኣለዎ ዝብል ሓይሊ ኣሎ ማለት ሕጂ ኣብ መንጎ እዚ ምትፍናን ናይ ክልቲኡ ናይ መኖም ሰዓረ እዩ እቲ ዋላ እቲ ፌስቲቫላት ዋላ ገለ ፀኒሑ ማለት እዩ ሕጂ ኣብዛ ሰዓት እዚኣ ቅድሚ 10 ዓመት ቅድሚ 10 ዓመት ነበረ ክንወዳድሮ ንኽእል ኢና 2023 ንበል ኣብዛ ሰዓት እዚኣ እቲ ቅድሚ ኩሉ ሃገር ተሃሉ ንበሎ ነቕልሎ ኤክስኪውዝ ክትኮኖም ማለት እዩ ነታ ዋላ ዲክቴተርሽፕ ይቐፅል ግን ንግዚኡ ትብል ማለት እዩ ቅድሚ ኩሉ ሃገር ንሃሉ እዮም በዚ ሓደ ወገን ከዓ ብዝደንበ ተቃውሞ ትሪኦ ከለካ እውን የስ ሃገራውነት ሒዝና ኢና ለውጢ ክነምፅእ ንኽእል ዝብል ሓይልን ፀኒሑ ማለት እዩ ሕጂ እዚ ክልተ ሓይሊ ምናዳዝ ናይ ውግእ ናይ ትግራይ ምስ መፀ ተናቢቡሉክ ንሕና እውን ንምሸቱ በዚ ሰዓት ዝድግበር ዘሎ በዚ ኣስመራ ተደኣትየ ዝበሃል ዘሎ በዚ ንሰራዊት ኤርትራ ተጥቅዖ ምፍታን በዚ ንሽም ኤርትራ ብጀኖሳይድ ዶ ብገለመለ እንዳገበርካ ዋላ እንዳፈጠርካ ዝግበር ዘሎ ብሓንሳብ ኮይና ክንከላኸለሉ ክንብል ኣለና ኢልናስ ዳርጋ ምስ መብዛሕቶም ተሰማዕና ኮይኑ ስማዓኒ ብኮሚቲ ናይ ዋን ኔሽን ህግደፍ ገለመለ ዝብል ዝመፅእ 3-4 ዓመት ኮይኑ ኣሎ ኣብቲ ንኤርትራ ዝጠቅም ብሓንሳብ ኮንካ ትከላኸል ድሓርካ እቲ ናይ ውሽጢ ሃገርና ከዓ እቲ ናይ ቅዋማውን ፍትሓውን መገድኻ ሰሙ ንደልዮ ኢልካ ተኣምን ንሕና እውን ንደልዮ ኢልካ ተኣምን ማለት እዩ ሕጂ ከምዚ እንዳበለ ሓሊፉስ ዕድል ጌራ ኤርትራ ክብል ትኽእል ስዕረት ወያነ መፂስ ኢዶም
ኣረኪቦም ኣስቋሮም ኣረኪቦም ኢትዮጵያውነቶም ኣሚኖም መሰልገሱ ከዓ ሕጂ እዚ ክልተ ዝኣካል እዚ ንመጀመርያ ግዜ ኣብዛ 2023 ብሓንሳብ ሰለብሬት ክገብር ጀሚሩ ማለት እኮ እዩ ሕጂ ኣብኡ ከሎ እቲ ደይርድኦ እየ ዝብል ብዙሓት ምክንያቱ ናይ ባሕቂ ሰብ ደይርድኦ እዩ ብደገ ኮይኑ እዚ ዳ ናይ ኢሳያስ እንድዩ እዚ ዳ ናይ ህግደፍ እንድዩ እዚ ናኣገለ ክብል ኣይኮነን ኖ ኤርትራውያን ሃገራውያን ተኣኪቦም እዮም የስ ኦፍኮርስ እቲ we can call it ultra nationalism by the way ጥብ ኢልና ተሪእና ultra nationalism ኣይኮነን to me it's ከምዚ more defensive nationalism ከምዚ ድሙ ክትፅጋዓ ከለካ ክትብል ተመፂኹምና ሲምበር ንሕና ካብ ሱዳን ንበልፅ ንሕና ካብ ኢትዮጵያ ንበልፅ ንሕና ካብ የመን ንበልፅ ዝብል ናሽናሊዝም የብልና የለን ኣብ ዲፕ ኢንሳይድ ኤርትራ ከምኡ ዝስማዕ ሰብ የለን ግን ንኤርትራዊ ትሕቲኦም ኢኻ ክትብሎ ከለካ ግን well you better watch out ምክንያቱ ከርእየካ ይድፍትን ማለት እዩ ኮርስ ዝኾነ ናሽናሊዝም ከዓ ሕጂ ኣነ ብኣሜሪካ ስለ ዝቕመጥ ናይ ኣሜሪካ ናሽናሊዝም ኣብ ዓይነይ ድርኢ ማለት እዩ ኡልትራ ናሽናሊዝም ናይ የለና ኣሜሪካ ዝበሃል ነበረ ናይ ትራምፕ ርኢናዮና ገለ ርኢናዮና بهاجرون بأمريكا of course ملا عالم أمريكا كابتي أمريكان بأمريكان قال حزب عالم بأمريكان زحرق أنا قلت دالي أمريكان نبذ عالم بجوكم أمد الله وين يسمعني باي ذا كندا بز قريبتنا لهم كندا تبع لاجر كان الله ما ينبلنا هجي هذي you can call it ultra nationalism good deep inside America كما سارعتي my employees my bosses my neighbors زيهم تم أمريكا زيهم كريم كلهم كخاب زيهم دتعم سبيل لان كاب زيهم دتقنع سبيل لان قال حجي ولا أمريكان nationalism كمان it's just ننفسه ده فكرن برنا خالد صلى الله عليه وسلم حجي ناي إيرترا أبز خمنهم سخلنا إزي هاجراونا أبدن بتقاوم الله أب بدقافل إذا أكل زيو بحنسا خوين إيرترا زبدل literally أنا بحد وجنا له التوم كده جهود صنع بحد له مزيان مورك كنسامع جميرنا مالتي حجي خير ترى كان نمشيت التاريخ عند تي خالق نازي عينتك أما أساس أنا قطعت ما انتهينا نقول لنا تشريش ترد وين يسمعنا تشريش أنا كنت لك كالي زين ببدله لازم من هذا كيك حالك زيادة تطول واتي تغندي ناعي حاويسكا تغندي زحمنا نقرب زعبا زرلو منقستي مز مراحي درجات منقستون كمنقستي أيسرحنا الله مهنياتو أيسرحنا الله إلكا تطرطر زقبركا نقرات الله መንግስቲ ኾን ከሎ ብዙሓት ከምዚ ናይ ቻይና ተዝኾን ብፓርትሞ ናይ ብዙሓት እምሮ ኣትዩ ድሓር ኣብ ውሳኔ ዝበፅሕ ዓይነት እንተዝኸውን ወይ ከዓ እቲ ህግደፍ ዝበሃል ተሰርሑን ካብ ሓደ ርእሲ ናይ ብዙሓት ዝበልፅ ቁሩብ እውን ዝሓሸ ካብቲ ተራ ሰብ ዝሓሸ ውፅኢት ትረክብ ዝብል ግምት ተሕድር ኢኻ ሕጂ ግን ዳርጋ ሚዩቲኒ ከም ድላይካ እዩ ዘሎ እሱራት ኣሎ ርኢቶኦም ዝሃቡ ጋዜጠኛታት ሓራይ ኢንተርቪው ገይሮም ነቶም ዝቃወሙ ዝነበሩ ካብኡ ንዝወፅእ ዝረኣናዮ የለና ኣብኡ ነርና ሕሉፍ ሓሊፉ ናይ ፖለቲካ ዘይፅሕፍ ዝነበረ ምስቶም ጋዜጠኛታት ኣብኡ ከሎ ተኣሲሩ ናይ ፍቕሪ ገለ ዝፅሕፍ ዝነበረ ሕጂ ተኣሰርና ሰብ ስታይ መንደኽኡ ደናይ ዝብሉ እዮም ዝመስሉ ዝኾነ ሰብ እሰር ኣይፍታሕኒ ሕጊ ዝበሃል የለና ኣብቲ ሃገር ሕጂ ብኡ እዩ እቲ ለውጢ ክጅመር ክኽእል ዘለዎ ምሕረት እውን ኣይኮነን ምሕረት ዝገብረሉስ ሓደ ሰብ ዝበደለ ተኮይኑ ዋላ ጠቂኖሞም ኣለዉ ምስ ኣሰሮም እዮም ነጊሮምና ከምዚ ገይሮም እሳቶም ኣብ ዘይንሰምዓሉ ብነፃ ፍርዲ ዘይተረጋገፀ ቀደም ተገብረ ሓንሳብ ተገብረ ዘይኮነስ ኩሉ ግዜ ዝቕፅል ዘሎ ሕጂ እውን ሓሳቡ ከይገልፅ ህዝቢ ከይውደብ ኩልኩል ሕጂ ዋላ ሓንቲ ለውጢ ከይረኣናስ እንታይ ኢና ሰለብሬት ክንገብር ወይና ኢና ድሓን ፅቡቕ እቲ ሃገር ክትህሉስ መንግስቲ ክህሉ ኣለዎ ኢኻ ትብል እሱ ርዱእ እዩ ሓደ ኣብ ግዜ ኩናት እቲ መንግስቲ ግቡእ ክፍፅም ኣለዎ ሳላቶም ጀጋኑ መንእሰያት እንታይ ገይርዎ እምበር እቲ ኩናት ናቶም ውፅኢት እቲ ዝገበርዎ ናቶም ውፅኢት ንሃገር ምክልኻል ነቲ ፀላኢ ከዓ ቁሩቡን ኣብቲ ናይ ትግራይ ኣቲኻ ምውራር ካልእ ዘካትዕ ጉዳይ እዩ ግን ኣካል ናይ ኩናት እዩ ኢልና ክንገድፎ ንኽእል ኢና እቲ መርሒ ሃገር ግን እዛ ሃገር እዚኣ ኣብ ኩናት ንኸይተኣቱ ዝፃዓሮ ተግባራት ዳርጋ የለን
تريو خلها أبتي ناي سلام مفرة مسكونة نيتوبيان بمولهم ناي ساتفهم أبكيمتا أستاي كوينو نتوم ويانا أقديلوهم كورنر كوينو حانت دموها كورنر تغير كيا تماريسا أستاي تقبرو تي صوم زو سرو سقومتي دقوفة فتوية مالتي كونن تي ناب إرتراو زو تونجاف سريدوم نيتوبيان بحيلي حزوا فتينوم نحرق تخينات تلعيلو بزحاد دقفتهم أب دقها تقرأي تسعر إلو including إرتراويان مس كستاي تتحزز قبرون الله مس سباونت تقرأي كتسعر مالسي فتحن هزب تقرأي زبل كان يربط حرشان بزعبة عركي زعبة إثيوبيان شقرون بسلام كفتحو زبل زروانا مثلا حجي تا تقرأي تسعر ولا تفاليا توم كوينات زلع على بعضهم توم ويانا إثيوبيان نايم زبل زلوا حجي تقرأي تسعر نبينون تقرأ هاجرة تقرأي تبهال يلا تي تقرأي تقرينيو زبهالون بويانا زدقفيو خطبلون تقامين معناتو توم مرحت ويانا زواتهم يمزلون خافوا له خفيلو إذا قلت حيلي معنا شجرنا نسلاس عامت الشعبية ويانا زبال أنا بابلز بخينات أنا بابلز أبتهاجراونت كأبو يزحوس لهم زي سخات قصاين نخاس سخا أيتمركخ خنيها تقص كل خاطر تمركخ سخا جناها مالسي هواتكاس منتي بوليتيكا كوز تحلف يها اجي محتاج كن يقبأ كان حدا اللي بخينكا قصل يبهالمو فيستيفال كا غوس تمصيم يلا سخا خمس نحانت بلبنا يناز نحسبو تبلو نركون نت سمعيتات يوم زغوهرو حجي كومو خيط انيحو نحنا مساتهم متقاعسي نتي منغسس جيجا ملختي والكبانا ملختي خامل عالمون ملختي قبلني ملختي بناي بزح نفسنا متعبا ليناني جن كرا غلوس እቶም እስራትና እቶም ሕጂውን ዝእሰሩ ዘለዉ ኸ ምእንቶም ኢልና ኸ ኖዕ ተበልና ነቲ ፌስቲቫላት ከመይ ትሪኦ ፌስቲቫል ዝበሃል ከ ተተረፈ እንታይ ምኹ ብሓፈሹ ነዚ ኩሉ ጠቃስካዮ ስኒ እንታይ ኣላ ንኩላተን ከምዚ ኮመን ዲኖሚኔተር እንዲያ ክብል ፀኒሐ ንኩለንሲ እንታይ ኣላ ክትሕግዘና ድሓር ከዓ ንዑ ምምላስ ስራሕ ደይኮነት ንቅድሚት ከ ኦኬ ኢልና ከምዚ ኣብ ኣትሊስት ኣደ ሚኒማምሲ ምንታይ ነትሕዞ ንኽእል ኢለ ክሓስብ ከለኹ ሲ ኣይ ሆፕ ብቀሊሉ ክገልፆ ክእል ኣብ ርእሰይ ክሰርሕ ፀኒሐ እቲ ምግላፅ ኣብ ቃላት ግን ክንሪኦ ኢና ንሱ ከዓ እንታይ እዩ ቀደምሲ ፊዚክስ ዓት ፊዚክስ ሎም ፅቡቅ ጌርኩም ትፈልጡ ወላ ኩሉ ነገሩ እምበር ቲ ኢዝ ኢኳል ቱ ታይም ነይሩ ሕጂ ነቲ ታይም ኣካውንት ደጌርካ ዝኾነ እቲ ፎርሙላ ገለ ግዜ ኢት ሙቭስ ኩሉ ግዜ ስታቲክ ኣይኮነን ሕጂ ንኣብነት ከተሓዞ ፍትነ እዚ መንግስቲ እኮ ከምዚ እዩ ኢልካ ንኣብነት ስናፕሻት ክትወስድ ትኽእል ኢኻ ሞስት ላይክሊ ከማ ናይ ባሓቂ ሓቂ ሕጂ መፅሓፍቲ ክንደይ ተፃሓፈሉ ንኣብነት ብዛዕባ ህዝባዊ ግንባር ብዛዕባ ኢሳያስ ብዛዕባ ገለ ብዛዕባ ህግደት ብዛዕባ መብዛሕትኡ እቲ ድፈልጣ ሰብቲ ኤክስፐርቲስ ዘለዎ ኣነ ነበርኩሉ እዋን ድስዘ ትብለካ ማለት እዩ ሕጂ ለይተስት ንወፀት ናይ መስፍን ሓጎስ መፅሓፍ ኣላ ፅቡቅ መፅሓፍ ግን ኣብ ደይነ ዘደይ እታ ንሱ ትብላ ኤርትራ ቅድሚ 20 ዓመት ንሕና እውን ከምኡ ኢና ዝገደፍና ኤርትራ እያ ኣብ ኣያ ትውዳእታ ቻፕተር ኦፍኮርስ ብድሕሪኡ ኣብ ወፃኢ ኮይኑ ዝቕፅሎ ነገር ኣለ ማለት እዩ ግን እቲ ከም ኢንሳይደር ኮይኑ ዝሪኦ ነበረ ዓይኑ ግን ኣብ ሓንቲ ወገን ትውዳእ ማለት ስለዚ ታይም ኢዝ ኢምፖርታንት እቲ ስናፕሻት መዓስ ኢኻ ትብሎ ዘለካ እዩ ማለት እዩ I know you're following me ስለዚ let's take this to the next conversation ካብ መስፍን ሓጎስ ናብ ሚካኤል ጓሌል ምስገር ቆልዓ ከላ ንእሽተይ ጓሌታይ ትብለኒ ነይራ ክወፅእ ትፃወት ኢላ ትርብሽ ገለ ክወፅእ ክትፃወት ምእንቲ ብደገ ኣብ ገዛ ተዕገርጊራ ውፅእ ገለ ድሓር ንዕውፅ ኢለ የውፃ ማለት እዩ ካብ ደገ ትፃወት ድሓር ሕርሻ ዓዲ ድሓር ገለ ከዓ ንዕእተው ትበሃል ቲ ትብል the last time I remember
you were my friend እንታይ ትብለኒ ነርካ ውፅእ ሕጂ ዳ እንታይ ሓሳብካ ጠይቅ ግን ሂወትና ብግዜ ኣትሰርሕ ማለት ትወፀሉ መዓልቲ ኣሎ ተኣትወሉ መዓልቲ ኣሎ ትፃወተሉ ኣሎ ተኣኺሉሉ ሕጂ ኩሉ ነገርና ብሓንቲ ወገን ጥራሕ ከምዚኣ እንዲዮም ትበሃለላ ነገር ትህሉ ኣይግባእኒ ንረዳዳእሉ ነገር እዩ ምክንያቱ it depends ሕጂ ኣብዛ ሰዓት እዚኣ ካብ 2023 ወርሒ 9 ኮይና ንዛረባ ኣለና እዮም ምሳኻ ብዛዕባ ኤርትራ ሕጂ እቲ ከምዚ እንዲዩ ድሓን ብዙሕ ከረዳዳእና ንረዳዳእሉ ሞስ ላይክሊ ከማ ንረዳዳእሉ ፋክቹዋል ዝኾነ ነገር ናይ ሓለፈ 30 ዓመት ኣሎ እታ ገዳሲት ግን ኣብዛ ሰዓት እዚኣ ከመይ ኣላ ኣንፈታኸ ንፅባሕካ ከመይ ትመስል ኣላ እታ ቀንዲ ገዳሲት ማለት እዩ anyway so far so good مش ሕጂ ኣብ እቲ ኮንሰፕት ናይ ምፅማም ትበሃል ብዙሕ ሰብ ካይፈትዋን እታ ምፅማም ትበሃል ቃል ግን ክጥቀመላ ደለኹ ኮንሰፕት ኣላ ንሳ ከዓ ሕፅር ኣቢለ ከም ቆልዑት ከለና ሰማዕክዋ እዛ እንታይ ሓደ ዓብ ሰብኣይ መፅኦም ቀሽዮም ዝበሃሉ ሰለስተ መንእሰያት ኣብ ገዛ ኮፍ ኢሎም ፀኒሖሞም ንስኻ ወዲ ክንደይ ዓመት ኢኻ ነተሓይለ ኢሎም ሓቲቶሞ 30 ኢልዎም ተመሪዕኻ ዶ ኣይተመርዓኹን ገና ዋ 30 ኣቲኻ ዳ ክንድብኻ ኮንካ ቀልጥፍ ኢሎሞ ንስኻ ነቲ ሓደ ኸ ኣነ 40 ተመሪዕኻ ዶ ኣይተመርዓኹን ገና 40 እንታይ ዳ ትፅበ ኣለኻ ዋላ ሓያም ከነምፃልካ ዋላ ንዓ ተፋትሐት ከነምፃልካ ነቲ 40 ኣቲኻ ኣለኻ ሕጂ you have to do it ትየ ዝብል ዘለኹ it depends ወዲ 30 ዓመትን ን40 ዓመትን በበይን እዩ ሽዑ ነቲ ሳልሳይ ካ ሰጊሮም ስኻ ዝወደይ 50 ዓመት ተመሪዕኻ ዶ ኣይተመርዓኹን ኣይ ስኻ ዝተፀሚምካ ወዳ እያ ሕጂ መሲልካ እንታይ ኣምፂኻ ተኮይኑ ናብዚ ናብ ጉዳይና ነምፃ እዩ ቅድሚ 18 ዓመት ኮይኑ ኣሎ ብዕሊ ማለት እዩ ግን ወዲ ቅድሚ 20 ዓመት ኣቢለ ዳርጋ ናይ መንፈስ ናይ ተቃውሞ ናይ ምፅሓፍ ዶ ናይ ገለ ዶ ኣነ እውን ምብፃኽዎ ክገብረሉ ድፈቶም ከሎ ኣብቲ ግዜ እቲ ኢሳያስ ኣፈወርቂ ወዲ 58 ዓመት እዩ ነይሩ ድሓር ኣራብ ስፕሪንግ መፅዩ ሶሻል ሚድያ መፅዩ ገለ መፅዩ طبعا ወዲ 68 ዓመት ንግበሮ ረሌቫንስ ነይሩ ሕጂ ካብ 78 79 ንቐርብ ኣሎ ንሰማይና ገፅ ዝኸደሉ እዩ ዘሎ ኣነ ብሰዓት እዚ ኣብዚ ክንደይ ዕድላት ተሕሊፍካ ክንደይ እሞኻ ዕድላት ሕሊፍካ ኮኑ ከለኹ እሳቶም ከም ስለ ዝኾኑ ደናቁር ስለ ዝኾኑ ንኢሳያስ ስለ ደምለኽዎ ንዓና ስለ ጎነይና ገለ ኣይኮነን ናይ ብሓቂ ሕምቀት ልሙስ ዝኾነ ቀራርባ ናይ ደንበ ተቃውሞ ነቲ ዊንዶው ሕሊፉ እዚኣ ኣብፅሓትና ኣብዛ ሰዓት እዚኣ እንታይ ንክንገብር 2023 በፂሕና ኣለና ተሓለፈ ሓሊፉ ኣሎ ተኣስረ ተኣሲሩ ኣሎ ተዓየጥዒ ኣሎ ባይ ዘ ወይ ጎኒ ከዓ ኤርትራ እውን ብዙሕ ነገር ፅቡቅ ተገበረ ካብ ናይ ሚሌኒየም ጎልሳት ሒዝካ ክሳብ ናይ ኣዳልት ሊትራሲ ሬት ደሎ ክሳብ ናይ ብዙሕ ነገር ፅቡቅ ኣቺቭመንት ነገር ኣሎ ኣብቲ ናይ ኢንፍራስትራክቸር በፂሕካ ከዓ ድሓን ዛሕተልተል እናበሉ ገና 30 ዓመት ወሲድሎም ዘሎ ዘይወድዎ ግን ካብኡ ልቅብ ኣቢልካ ብዙሕ ክትገብረሉ ትኽእል ኣንፈታት ብዙሕ ኣሎ ብዓብዪ ከዓ ድልድል ስለኾነት ማለት ሲ ነንሕድሕዱ ሲቪል ወር ድዩ ገለ ድዩ ደይብሉ ሓደ ሰራዊት ንሙሉእ ኤርትራ ክቆፃፀር ዝኽእል ሃገር ኣላትና ማለት ሕጂ ኣብ 2023 ኮይና ሕጂ ገስዋ እንታይ ኢና ንገብር መንግስቲ ይኮን እና ንቕይር ሓደ ንዓ ቀይር ኢልካዮ ንዓ ተቐበል መንግስቲ ኢልካዮ ክቕበል ዝኽእል ሰብ ዋላ ሓደ ውድብ የለ ሰብ የለ ገለ የለ ሕጂ ዓቕሚ ዘይብልካ እውን ክቕየር ኣለዎ ንዑ መፍትሕ ተረከቡ ኢልካ ከረክብ ዝኽእል ሰብ የለ ኢንፋት ኢሳያስ ንዑ መፍትሕ ተረከቡን ኢሉ ንህግደፍ ከመን ከረክቦም እንተደልዩ ናታቶም እውን መስርሕ ዘሎ ይመስላል ግን ኣትሊስት ኣብኡ ሲ ቁርብ ኢንፍራስትራክቸር ከማን ኣሎ ኣብዚ ናይ ደገ ግን ቶታሊ ኣንፈቱ ጥፊኡ ብዓብዩ ምስ ምንታይ ኮይኑ ኣሎ ብኣሱ ምስ ባንዴራ ምስ ደገፍቲ ምስዞም ከምዚ ከማና ምስቶም ሓገዝቱ ምስ ይባእሱ ስለዚ ኣብ ቲ ሙቭስ 23 ከኣና ኣለካ ሕጂ 24 ኣቲና 2024 ክንኣቲና ሕጂ ኣብዚ ሰላማዊ ምስግጋር ንገብረሉ ተፀሚምና ንሓልፈሉ እዋን እዩ ዘሎ ናይ እስራዶ ገለ ኣበይ ኣሎ እቲ ቀደም ሰብ ህዝቢ ተኣኪቡ እስራቱ መውፅእ ተው ሓደ ኮማንዶ ሰብ ገይሩ ካብ ቤት ማእሰርቱ መህደሞም ክሳብ ኩሉ እቲ ከምቲ ናይ ኤርትራ ጅግንነት ከምቲ ዳሕለፍ ናይ ቅድሚ ናፅነት ነበረ ውህደትን ናይ ዕላማ እንትኾኑ ግን ግደ ሓቂ ተኮይኑ እዚ ደንበ ተቃውሞ ካብ ሚድያታቱ ጀሚርካ ክሳብ ውድባቱ እቶም ቁሩብ ኢና እቶም ናይ ሓቂ ናይ ማይኖሪቲ ኢና ቁሩብ ክልቲኡ ባላንስ ጌርካ በዚ ሃገራውነት ሒዝካ በዚ ፅቡቅ ትሓስብ ትኽእል እሞ ርትዓው ድኾነ ነቲ ፅቡቅ ፅቡቅ ትብሎ ነቲ ሕማቅ ትብሉ ከምኡ ክብል ዝደሊ ሰብ ዳርጋ የለን ኣብዛ ሰዓት እዚኣ ቁሩብ ከማን ሕጂ ኤርትራውያን ብሽግለታ ስዒሮም ኢሉ ከማን ክዛረብ ቁሩብ ሕጂ እዩ ዛ ሓለፈ 3 ዓመት ዝደንበ ተቃውሞ እዚ ፈደይኮነ
ኤርትራውያን ኩዕሶ ክፃወቱ ኢዶም ሂቦም ኣብ ዛምቢያ this was their headline ዝኾነ ዓይነት ብዛዕባ ፅቡቅ ብዛዕባ ኤርትራ ከይተስማዓኒ እያ ፀኒሓ ማለት እዩ ኣብዛ ሰዓት እዚኣ ዋላ ትማል ትማሊ ናይ ኢሳያስ ንቻይና ከይዱ ኣይሰድ ቁርብ ኣሎ ካብቲ ኣብኡ ድበሎ ነገራት ንኤርትራ ክጠቅም ድኽእል ኢልካ ተተዛሪብካ ኣለካ ህግዳት ኢሳያስ ጥራሕ ትበሃል ኣለካ ስለዚ we have a very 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 immature ዝኾነ ደንበ ተቃውሞ እሞ ከዓ ተቐቢሉ ነንሕዶ ይሰማዕ ክቕበል ዘይክእል እንተኮይኑ ከዓ የለን ማለት እዩ ብሓፂሩ ሕጂ ኣብታ ንፀመም ትብል ኣይነው ብዙሕ ካብ ፊዚክስ ጀሚረ ክሳብ ጓለይ ክሳብ ዕድመ ናይ ኢሳያስ እትልካ ኣለኹ ግን ቶታሊ ተረዲእካ ኣለካ ባህላ እየ ኣብዚ ዓይና ዘለና so now what do we do ምስቲ ክድግፍ ዝፀንሐ ኣካል ኮንካ ምስቲ ኣብቲ ማእከል ዘሎ ምስቲ መዘወር ሒዝ ዘሎ ንፋት ኣይዴር ሰይ ብዙሕ ዋት ኣይሰማምዕ ንኾኑ ምስቲ ስዒሩ ዘሎ ሓይሊ ምስ ኮንካ ናብ ሰላማዊ ምስግጋር ክበሃል ከሎ ካብ ዲክቴተርሽፕ ናብ ዲሞክራሲ ሕጂ ብናተይ መዐቀኒ ማኢት ኣሽሓት እውን ክብሎም ደፍር ምክንያቱ መዓት ሰብ እውን ፈሎ ዝገብረ ዘሎ ብዚ ኮመንቶም ሪኦ ገለ ሪኦ ነዚ ኣይደሊ ትደጋፊ ዝበሃል ማለት እዩ ክደፎ ተቃዋሚ ኣብቲ ኣካል ፅፍሒ ናይ መንግስቲ ሒዞም ዘለዉ ኣብ ስልጣን ዘለዉ ንበሎም ሰባት ክዛረቦም ከለኹ ሓቶም ከለኹ ነዚ እያም ድደሊ we have no problem with this of course ተወንዚፉ ዝፀንሐ by the way ቲኽ ንብል ኢና ምውንዛፍ ሓደ ነገር ኣንፃሩ ምዃን ግን ካልእ ነገር ቅዋም ይወንዘፍ እዚ ንጉር እዚ ይወንዘፍ እዚ ይፅንሓልና ቅድሚ ኩሉ ሃገር ተሃሉ ናይ ግዜ ሕቶ እዩ ማለት እምበር ትደልዮ ዘለካ ስንገብሮ ኢና ማለት እዩ ሕጂ ኣብዛ ሰዓት እዚኣ ክሕፅረልካ 2023 ኣብዚ ሓደፍቲ ፌስቲቫል ናይ ዳንኪራ ናይ ጓይላንድ ጥራሕ ደይኮነ ሰለስተ ኣመሓደርቲ ዞባ ናይ ዞባ ደቡብ ናይ ዞባ ዓንሰባ ናይ ዞባ ባሕሪ ኣመሓደርቲ እዚኦም ተጋደልቲ እዮም ብናተያ ክሪኦም ከለኹ ኣዘራርቦኦምን ክእለቶምን ናይ ሓቂ ሃገራውያን ኣተሓሳስቦም ከምዚ ኮራኮር ናይ ኢሳያስ ባንዴር ሰገት ናይ ኢሳያስ ህግደፍ ድበሎም ዘረቡ ሓደ ጣቃዕ ገለ እቲ ካሪካቸር ንብሎ ዘለና ዳዝን ኤግዚስት it used to exist ኣነ ካብዚ ከምኡ ድበልኩ ሰብ እየ ከምኡ ምጥቃዕ ጥራሕ ኢኹም ዝብሎም ነይረ ኣብኡ ተሓተቱ ሕቶታት ኣብኡ ተዘርበ ብዓብዪ ከዓ ኣብ ሓድሽ ምዕራፍ ኣለና ነዚ ዝበሃል ዘሎ ፅቡቅ መንፈስ እየ ትርኢ ዘለኹ and then finally let me conclude ከምዚታት ክዛረብ ስለ ዝረኣዩ ንኾኑ ብካልእ ኮኑ ኩሉ ድሕሪ ናይ ፌስቲቫል ናይ ሲያትል ኣብቲ ናይ ህግደፍ ዝገብርሉ ክላብ ሃውስ ዋላ ሰበስልጣናት ዶ ኣመሓደርቲ ኣዋሰንቲ ናይ ህግደፍ ዘሎ ኣብ ዳያስፖራ ዝገብሩ ሰባት ኣብ ኣኼባ ፀዊዖም ዕድል ሂቦም ነይሩ ክዛረብ ማለት እዩ ኣብኡ ከዓ እዛ ድበልክዋ ኢለ ብሕፅር ዝበለ ካብኹም ንላዕሊ ኣነ ህግደፍ እየ ምክንያቱ ኣነ ድደልን ዲሞክራስን ፍትሕን ድደሊ ህግደፍ እየ ንስኻትኩም ግን ህዝባዊ ግንባር ጥራሕኹም ኣብኣ ጥራሕኹም ተዓዊኩም ዘለኹም ነታ ደፍ ትብል ነታ ዲሞክራስን ፍትሕን ከምዘይናትኩም ጌርኩም ናይ ሲኣይኤ ናይ ወያነ ትብሉና ፀኒሕኩም ግን ድሓን ንሱ ፀኒሕልና ርዳእና ኣሎ ሃገራውነት ግን ኣኪብና ኣሎ ሕጂ ግን ናይ እቲ ሃገር ኣብ ናይ ህግደፍ ቻርተር ዘሎ 6 ነጥብታት ዘለዎ ኣብኡ ንመለስ ሓደ ካብቲ ነጥብታት ናቱ ናይ ማልታይ ፓርቲዝም ናይ ተሓሳስባ ፅፍዕነት ገለ መለ ብኡ ተመዘዘ ቅዋም ከዓ ኣለና ናብኡ ንመለስ ኤቨሪባዲ ሰድ ካብቶም ገበርትን ወሰንትን የድብሎም ካብኦም ንላዕሊ ሰብ የለን this is exactly what we need to do ንዑ ኣኺል ንሕና ንፀልኦ ግን ድብሉ ንፀላ ዝተሓበር ንሕና ንፀልኦ ነዚ ሃገር ከፍርሰና ደሊ ንሕና ንፀልኦ ትሕቲ ሃገራዊ ኣተሓሳስባ ሒዙ ኣውራጃዊ ደንገለን ከላዓል ዝደሊ ንሕና ንፀልኦ ብምስ ወያነ ኮንካ ዝግበር ፀኒሐ ኣፍኮርስ ኣነ እውን ንሱ እንድየ ፀልኦ ስለዚ ናይ ክልቴና ተደሚሩ it covers 95% ተደይ ወሓደ 99% ተማን ትደፍር ማለት እዩ so here's my long thank you ነዚ ኩሉ ዕድል ድሃብከን የበማ ካብዚ ዝወፀ ንድዕ ምናልባት ዘይተረዳእከ ነገር ትል ደስ ዝብል እዩ ተስፉ ናትካ ደስ ኢሉን ኣሎ ማለት ኣነ ግን ስኬፕቲክ እየ ማለት ክስታይ ከምኡ ተዝኾነለይ ንፈተኹ ከምኡ ተዝኸውን እዚ ግን ቁርብ ጥበራ ኮይኑ ትሰሚዐኒ ሳቶም ዝብልዎ ዘለዎ እታ ዝቐለለት ነገር ንተኣስረ ሰብ ፍትሖ ዋላ ሓንቲ ተኸፍልን እያ ሃገር ፋሓይ ተብል ዋላ ሓንቲ ክስታይ ትብል እቲ ብዘይ ምክንያት ሰብ ምእሳር ይቋረፅ እቶም ሰራዊት ሓለፍቲ ዶ ገለ ዝበሃሉ ዕንደርኦም የቋርፁ በኣ ትጀምር ዳሕራይ እቲ መስርሕ ናይ ዲሞክራሲ ገለ ዝበሃል ቀስ እንዳበለ መፅእ እቲ ዕብለላ ግን ዕብለላ ዘፍርዮ ዘሎ ሕጂ ዝወፃእ ንሪኦ ዘለናስ ዲሞክራሲ ተዝፍቀደሉ ካንደበት እቲ ትካላዊ ኣሰራርሓ ብዘይብሉ ህዝብና ነዚ እዩ ክመስል ነዚ ዘሎ ስምዒታዊ ስለ ዝኾነ ክስታይ መላኺ ከዓ ከምኡ ዓይነት ሰባት እዩ ዝፈጥር ምክንያቱ
ትካላት ኣይኮነን ትካላዊ ኣሰራርሓ ከይገደፈ እዩ ዝኸይድ ዘሎ ሕጂ ንዕኡ ዝትክእ ከም ናቱ ዓይነት ካሪዝማ ዘለዎ ከዓ ስለዘየለ ምክንያቱ እቲ ባይታውን ኣይትፈጥረሉን እምበር ዝኾነ ሰብ መራሒ ክኸውን ክወዳደርሲ ክእል እዩ ከምዚ ሓሳብ ኣለኒ እንዳተባላልሐ የምፅኦ እሞ ንመን የስርሕ መራሕቲ ዝፍጠሩ እዮም ግን መን እሞ ኣሎ ጀካ ኢሳያስ እሞ መን ኣሎ ከምኡ ደኣ ከምኡ ትርኢቱ ከምኡ እምነቱ ዘይብልና ኢልካ ኣምልኾ እየ ዝብሎ ካልእ ክስታይ ክብሎ ይክእልኒ እያ ናቆት እውን ኣይኮነ ናብ ፍርሑ ንኸይድ ንዕኡ ቻሌንጅ ምግባርሲ ነውሪ ኮይኑ ኣሎ ብዝኾነ ግን እቲ መስርሕ ከይድ ተኮይኑ ክኸይድ ክእል እዩ ዝብሉ ዘለው ብዙሓት ክኢላታት ኣብ ውሽጢ ህዝባዊ ግንባር ህግደፍ ዋላ ኣለው ኣዝዮም በላሕቲ ክሰርሑ ኣይክእሉን እዮም ዘለው እቶም ገሊኦም ከዓ ተኣሲሮም ኣለው እቲ ናይ ፖለቲካ ሓደ ካልኣይ ብእምነቱ ሰብ እሰር ብሓሳቡ እሰር ኣሎ እቲ ምእሳርሲ ኣየቋረፀን ብኣ ተዝጅምሯ ከመይ ፅብቕቲ ነይራ ሕጂ ንሳ ግን ንሕና ንመልሳ ስለዘይኮነት ስኻ ተኣምነላን ተዕግበካን ስለ ዝመለስካለይ ባኬን ፎርዝ ኣብ ክንዲ ዝኸውን ናብ ካልእ ክንሓልፍ ናብ ካልእ ግን ቁርብ ሜይቢ መብረተልያ እንታይ መስለካ እታ ንፀመም ትብል እኮ ጌና ነቲ ዲክታተራዊ መገዲ ከነልጉሶ ይከኣልናን እዋኑ ኣጀንዳና ንረሳዕ እዮ ጠለብና ንረሳዕ ኣይኮነን ኣብዛ ሰዓት እዚኣ ግን ነዚ ነገር ንክቅፅል ዝሓገዘ ደጋፊ ጥራሕ ዘይኮነ ተቃዋሚ እዩ ከምኡ ገይሩ ካባኻትኩም ኢሳያስ ሓይሽ ከም ዝብል ሰብ እዩ ገይሩ ደርፎር ብድሕሪኡ ዝመፁ ከም ትብሎ ዘለካ ዲክታተራውያን ገለመ ከይመፁና ኩሉ ግዜ ንሕዞ ነገር የለን ግን ተገደደ ንህዝባዊ ግንባር ኣብቲ መብፅዑ ኣብቲ ህግደፉ ኣብቲ ገሉ ክመልስ ዝኽእሉ ሓይልታት ግን ነዚ ንብሎ ዘለና ተተኪኦሞ ግን ተስፋ ኣለና ኣብኡ እቲ ተስፋ ድብሎ ዘለኹ ማለት እዩ እንተዘይኮነ ንስ ኣምልኾ ገለ ሓቂ እንድዩ ንሃቦም ዋላ ንዓቶም ከዓ እቲ ንዓቶም ከማን ትገዶም ኣብ ሓደ ሰብ ተመርኩ ስለዝኾነ መተካእታ እውን የብሎም ንዘላለም ከተምልኾ ኣይትኽእልኒ ኢኻ ንዓቶም ከማን ትገዶም እታ ፊስክያ ማለት እዩ እታ ግዜ ተሓፅሮም ዘላ ሕጂ ኩሉ ከይፈተወ ክግደድ እዩ ክቅየር እዩ ማለት እዩ ምክንያቱ ምርጫ የብሉ በቲ ተቃዋሚ ፀንሐ ኦልተርናቲቭ ፈጢሩ እዚ ለኒ ድበሎ ነገር የለን በዚኦም ክቅፅለልና ድብሉ ከዓ ንመን ሒዞም ክቅፅሉ ሕጂ ከምኡ ካብ ሃለወሲ እምበር ተዋሓደስ ኣብ ቁርብ ዶ ክንሰማዕ ንኽእል ኣብ ኤርትራውነት ክንሰማዕ ንኽእል ካልእ ዓለም ዘይብሉ ተደሊኻ ኡልትራ ናሽናሊዝም በሎ ተደሊኻ ብዘየገድስ ኣብ ፔትሪዮቲዝም ናይ ኤርትራ ኣብ ሃገራውነት ክንሰማዕ ባይ ዘ ወይ እዚ ፌስቲቫል ገለ ነፀብራቅ ናይ ሃገራውነት ይኽእል ወላ ሓንቲ ምስ ኢሳያስ ቨሪ ሊትል ሓደ 3-4-5 ሰብ ነይሩ ኸውን ኣብ ፌስቲቫል ኣብ ሲያትል ንኸድ ኩሉ ሓደ ሰብ ርአ ናይ ኢሳያስ ገይሩ ሓደ ሱኻ ትግራዋይ እዩ ባዕሉ መንሽሙቲ ገለስ ናትናኤል ኣስመላሽ ኣብ መድረክ ደይቡ ገለ ኤኒዌይ ሓደ ኤርትራዊ ካብ ምስ እንዳኾኑ እንዳበሉ ሰኣሉ ነይሮም ኾኑ ግን ኣምተልን እዩ እዚ ኦል ኦቨር ነበረት እንተደኣ ነይራ ኣይ ሆፕ ክትሪኦ ትኸውን እዚኣ this is everywhere ነዚኣ ንኤርትራ ንገለ እዚ ናው at some point ንሕና እውን ሓደ 10 ዓመት ኣይከድኩም ናብቲ ፌስቲቫል ደግለለና ተሓሳስባ እውን ነይሩ ሕጂ ንሱ ከዓ ተጋጊኻ ነርካ ደይከድካ ዝብለኒ ሰብ ተነይሩ ናይ ተጋግኾን ምክንያቱ እዚ ዝሪኦ ዘለኹ ሕጂን ትሽዑ ነበረ መንፈስን በበይን እዩ ክሳብዛ ሰዓት እዚኣ ወዲ ሕጉሰካ ነገር ኣሎ ሕጂ ንኩላትና ትምልከተና እታ we are running out of time እሞ እቲ ምትስፋው ተሳቲፉ ዘይፈልጥ ገይሩ ዘይፈልጥ ብዛዕባ ኤርትራ ናይፍ ኮይኑ ክተስፋ ክእል ክፅበር ክእል ክኸውን ኣይደንት ከምዚ ከማይ ኮይኑ በይነይ ከዓ ኣይኮንኩ ኣይታሽሓት ንብል ንኽእል ኢና ከምዚ ዓይነት ኣተሓሳስባ ዘለና ግን ብኤክስፒሪየንስን ገለ ንሪኢኻ እቲ ብቐሊሉ ዝፅበር ሰብ ኣይኮነን ኣብ ከምዚ ተስፋ ዝገብር ዘሎ እሞ ኣይነ ዝተዋሕዶ ክብል እየ ዘልዮ ሞ ተንኪዩ ያ ፅቡቕቲ እዛ ናይ ክስታይ ዝዛረብ ከለኻ ሓንቲ ዝመፀት ምሮይሲ ብጀካ ብዘይ ካልእ ሞመን ኣሎ ክብል ከሎ ሰብ ሲ ንኤርትራ ይፀርፍ ዘሎ ብጀካ ኢሳያስ መን ኣለዋ እዚ ሃገር ክብል ከሎ ኤርትራ ዝፈጠረቶ ሓደ ሰብ ይሱ ኤርትራ ኣሽሓት ሚልዮናት ከምኡ ክትፈጥር ትኽእል እያ
ድላዮም መንፋዓት የብሉን ኣነ ኣይብልኒ ወይ ከዓ እሱ ሓደ ሰበይሊ ገለ ይብልኒ ግን ዝያዳ ስለተመልከ ኣነ ጥራየ ዘለኹ ባ ኣበይ ኣሎ ሰብ ክብል ንሱ እውን ከኣመን ጀሚሩ ንሕና ብዙሕ ኖ ከምኡ የድለን ተሰሪሕሉ እሱ ከም ሓደ ኦፍኮርስ ስፒርሄድ ዝገብር ንሓደ ምንቅስቃስ ፐርሶናሊቲ ክህሉ ኣለዎ እዚ ናይ ደገ እውን ሓደ ዝመርሖ ፍሉጥ ሰብ ስለ ዘይብሉ እዩ ብዙሕ ዘይሰጎመ ዝብሉ እውን ኣለዉ እቲ ሓደ ሸነኽ ሓሳብ ስለዘየለ ሰብ ክመፅእ ይከኣለን ማለት ኣብ ሓደ ሓሳብ ምስ ዓሰልካ ካ ሰብ ተምፅሎ ክዓሰል ይከኣል ኦኬ ሕጂ ኤርትራ ሲ እቲ ባይታ ፈጠር እምበር ኢሳያሳት ክትፈጥር ትኽእል እያ ካብኡ እዚ ምቕሉላት ኢሳያሳት ፎር ዳት ማተር ቅድም እውን ምቕሉል ጀሚሩ ነይሩ ግን ብዛዕባ ኩሉ ግዜ ፖለቲካ ክንዛረብ ከለና ከይድና ኢሳያስ ኢና ንብል ኣነ ከምኡ ክብል ከሎ ቁርበ ሕፍረኒ ምክንያቱስ መዛርብቱ ይኮንኩ ስለ እዚ ዓቕሚ ንሓደ መራሒ ከምኡ ክጥርነፍ ዘይከኣልኩ ኣብ ሓደ ክስታይ ግን ንሱ ሞቢላይዝ ገይሩ ሰውራ መሪሑ ብዙሕ ነገራት ፈፂሙ እዩ ሕጂ ዝገብሮ ዘሎ ኢና ንፀሎ ዘለና ነቲ ኢሳያስ ዝበሃል ሰብ ኣይኮነን እቲ ምስሊ ናይ ኢሳያስ እቲ ኣምልኾ ዝበሃል ኢሳያስነት ወላ ክትብሎ ትኽእል ከምዚ ኖኖ ኣብኡ ጥራይ ጠጠው ዝበለት ሃገር እሞ ከም ድላዩ ከም ሓንቲ ንእሽተይ ፋብሪክኡ ዘካይዳ ዓይነት ኣመራርሓ እዩ ዝፅላእካ ልዕሊ እቶም በላሕቲ ብትሕቲኡ ዘለው ኮይኑ ንኩሉ ሒዝዎ ሕጂ እሱ ስለ ዝኾነ ከዓ እቲ ከም ድላይካ ወታደራት ከም ድላይካ ምእሳር ወላ ካልእ ይቕፅል ኣሎ ብዝኾነ ግን እታ ናይ ክስታይ ተስፋ ኣለዋ ኤርትራ ኣነ እውን ተስፉ እየ በቲ ሓደ ሸነኽ ከዓ ዲሞክራሲ ክግበር ከሎስ ከምዚ እዚ ዶ ኸውን ስለዘይፈለጥናዮ ትካላዊ ኣሰራርሓ ስለዘይፀንሐሲ ብከምዚ ዶ ልክዕ ከምቶም ካልኦት ኣፍሪቃውያን ዶ ንኸውን መንነትና ክንደሊ ኣነ መን ክንዲ ነፍስኻ ኣነ እዚ ምርጫይ እዚ ክገብር ክእል እዚ ክሓስብ ክእል ኣብ ክንዲ ትብልሲ ኣብቲ ዘዳለወልካ ሰናዱቕ ተኣቱ ወይ ብሃገር ተኣቱ ንስኻ ኤርትራዊ ከምዚ ኢኻ ኤርትራዊ እዚኣን ዝገብር እዩ ትበሃል ክንዲ ነቲ ተፈላለየ ሓሳብ ናይ ኤርትራውያን ተሓቁፍሲ ኖ እዚኣ ናይ ኤርትራዊ እዚኣ ተዘይጌርካ ኣይ ኤርትራውን ኢኻ ትበሃል ወይ ከዓ ኣውራጃኻ እዩ መንነትካ ካብኣ ትገድድ ከዓ ኣውራጃኻ ወይ ከዓ ዓድኻ እዚ ሕጂ እውን ክትመፅ ነይሩ ዓድኻ ዘይምንጋር መንነትካ ዘይምኩራዕ ዶ መበቆልካ ካብዚኻ በቆልካ ግለ ንስኻ ንዓኻ ዝያዳ ዝገልፀካሲ እቲ ኣቦሓጎታትካ ተወለዱሉ እዩ ዝበሃል ተሓሳስባ እውን ኣሎ ሕጂ ብዛዕባ ኣውራጃታት ክሓስብ ከሎስ መዓስየን ተኸፋፊለን እቲ ጄኔሎጂ እቲ ዘርኢ ገለ ተቢልናዮ ሕሱስ ዝበለ እዩ ዋላ መንጎ ኤርትራውያን ገዲፍካስ ኢትዮጵያን ኤርትራን እውን እቲ ክስታይ ተዝምርመርሲ እቲ ጀነቲክ ሜክኣፕ ተዝምርመርሲ we are all over the place ኢንሻአላህ ኩሉ ተሓዋወሰ ምኾነ ብዛዕባ ኣውራጃታት በየናይ መምሕዳርን ተፈላለየን ናይ ሕጂ ሎሚ ኣብዚ ዘሎ እዋን ኤርትራ ብዞባታት እያ ተኸፋፊላ ዘላ ብዞባታት ከዓ ክጅምሩ ከሉ ኣብቲ ግዜ እቲ ኣመሓዳሪ ዞባ ምምሕዳር ሚኒስተር ዞባ ምምሕዳር ዝነበረ ሸሪፍ ሕጂ ተኣሲሩ ዘሎ ከም ዝገለፆ ምስ ቁጠባዊ እቲ ምስ ማይ ክዖ ገለ ዝበል ይገልፆ ነይሩ መቐፀልታ ናይቲ ተጋድሎ ሓርነት ኤርትራ ክገብሮ ጀማሚሮሞ ዝነበሩ ከምኡ ገይሮም እዮም ነቲ መን ኣበይ ይኸይድ እቲ ምምሕዳር ከመይ ይኸውን ነፍሲ ወከፍ ዞባ ከዓ ካብቲ እቶታ ከመይ ትመሓደር ሓሲቦም እዮም ገይሮሞ ዘሎ ሕጂ ናይ ዞባታት ብዛዕባ ኣውራጃታት ትፈልጦ ተሎ እስኪ ይቕርባ ኣለኒ ብዛዕባ ኣውራጃታት ፈልጥ ይኽብል ኣይደፍርን ግን ሓደ ነገር ኣሎ ብዛዕባ ክዛረብ ከሎ ሰብሲ ዝስሕቶ ነገር ኮይኑ ዝስማዓኒ ነገር ኣሎ ምክንያቱ ብዛዕባ ኣውራጃታት ኣብ መድረኽ ሃገራዊ ፕላትፎርም ፖለቲካ ናይ ኤርትራ ከም ኤርትራውያን ጥራሕ ኮንካ ትዛረበሉ ክኸውን እዩ ዝግብኦ ማለት እዩ
تحتي قوم كاتقبرو بوراجات ما حدا لنا وراجا بوليتكس تقبر دو قال زبلو أي سانون هون جن مجمّر خاباتن لعلتي بنتاي تجميرنا بهاجر تجميرنا سي أوراجا دلو بهير دلو ولا هيمانوت دلو ولا قال كله تقلاو دخونه وي نبومونو ديك وناس نخفالو زملكاتي مالتي أوراجات الكا نيت وراجات لها سرايات الكا نحن وراجات زارب مالتي تحت هاجر أو كان سالتي أب تحت هاجر كاو هاجر أي بلسنا حجي أنت سبت سحت هذا الله دولة الله أبتا نتا هاجر سي كمزي لا يقولي أبي لحلف الله مالتي تاخذ بالدليل هاجر it makes sense هاجر يسبو هاجر بهاجر نحسب لنا قبو لما بالطرح ده يكون نسي هاجر actually doesn't make sense sense هي بني يقول كله نحار ود سبت تحت ولد الله أنا دانيال ساعة ولد الله سخاسي دانيال اللي خا دانيال تخلعها هجي أزمار كالوها بندا بوخا دغور بوخا بندا ديخا دغور بوخا لو دغزاو تخالو ورب فلطم متعابي تخالو ممهر تخالو مسارع تخالو ورب فلطم علو نايز مركز مدام قال لك اكستندد فاميلي لو دخون خوينس مرعى تغيركا تعدمهم سبات زين مالتي حجزي ام سبكا جن هاجر كابتي كم تحوز غيرنا نوصدو ناي بحق نحاسبو لتبان لا بدحر حجي كرم حجر يا خام يتفلت سبات لو بانقوم كمان يتفلطني ها اي تزاربني خا خام كمان يتفلتني حدا راشا يتفلتني ها ብዙሓት ደቂ ዓፋር እዮም ዝበሃሉ ዕሩኽቲ ድዮም ገለ የብልካን ግን ብሃገር ክሓስብ ተኾንካ ከም ኤርትራዊ ግን እዚኦም ከዓ ልክዕ ከምቶም ደቂ ገዛውትኻ ከምቶም ደቂ ሓትንኻ ከምቶም ገለ እዮም ስለዚ ብሃገር ንሓስብ ተኮይንና ንስኻ ሰሪሕካ ትእትዎ ካብ ደሞዝካ ቆሪፅና ቀረፅ ነቲ ብተዓፋር ዘሎ ነቲ ኣብ ራሻየ ዘሎ ነቲ ኣብ ሰራየ ዘሎ ነቲ ገለ ዘሎ ከነምህሮ ኢና ኩሉ ከም ማዕረ ኢና ምእንቶም ከ እዛ ሃገር ተተወሪራ ከዓ ምእንቶም ከ ንስኻ ዲ ደቅኻ ድዩ ኣሕዋትካ ዲኻ ከድኩም ክትስውሎም ኢኹም እሳቶም ከ ከይውረሩ ምእንቲ ሕጂ ኢንተሌክቹዋሊ ሃገር ኣክቹሊ ካብ ትግርም ዝብለካ ከም ሰብ ከም ቅቡል ገይሩ ሙሉ ዓለም ባይ ወይ ንዓና ጥራሕ ኣይኮነን ኣብኡ እዩ ላይክ ኦ ማይ ጋድ ዝበሃል ግን ነዚ ተቐቢልካስ ይነዋት ኢት ሜክስ ሰንስ ኢልና ተቐቢልና እዚ ሃገራውነት ሕጂ ነቲ ትሕቲ ሃገራውነት ኣብ ትሕቲ ጥራሕ ደይኮነ ዕብሪ ትሕቲ ድገብሮ ናይ ዞባዊ ምሕደራ ክንበሃል ፀኒሕና ኢትስ ጃስት ምሕደራ ኣብ ትሕቲ ሃገር ወይ ትሕቲ ሃገር ምስታ ሃገር ምስቲ ናይቲ ሃገር ፋሕ ምባል ምስታ ሃገር ምክፍፋል ምስታ ሃገር ከይትህሉ ንሳ ድፃባእ ድዋዳደር ገለ ተኮይኑ ግን ኪነ ሓፅብ ዘርበ ዋላ ሓንቲ ኣገዳሲ ይኮነ ካብኡ ሓሊፍናሲ ሃይማኖት ናይ ግሊ ሃገር ግን ናይ ሓባር ንብል ኦፍኮርስ ንሰብ ኣብ ሂወቱ ነቲ ሃይማኖተኛ ሰብ ማለት እየ ሃይማኖት ልዕሊ ሃገር ክኸውን እዩ ተማሊ ክኸውን እዩ ምክንያቱ ከምዚ ምስ ሞትኩስ ኣብ ገለ ኣበየ ድኸይድ ኢሉ ዝነብረሉ ድሓር ሙሉ ሂወቱ ዝመርሓሉ ፕሪንስፕል ገለ እዩ ንነብሱ ልዕሊ ሃገር እያ ሃይማኖት ግን ኣብ ሃገር መፂና ኣገዳሲ ይኮነ ኢትስ ዋላ ሓንቲ ከም ዞባ ከም ገለ ናይ ግልኻ እዩ ፅባሕ ሃይማኖት ክትቅይር ትኽእል ትኸውን ናይ ዞባ ነገር ከዓ ኣብዛ ክትመሓደር ፀኒሕካ ኣብዛ ክትመሓደር ትኽእል ሕጂ መን ሓንፂፅዎ ኣብቲ ታሪኹ ገለ ክመፅእ እንተኮይነ ካበይ መፅኡ ገለ ብዙሕ ኣገዳሲ ይኮነን ግን ዜሩ ዜሩ ዞባዊ ምሕደራ ተኮይኑ nothing more than that ካብ ኣይኮነት ብሕልፊ ዘናብራጃ ሰራይ ሓማሴና ሰራይ ከሎ ግዛይ ከዓ ቴክኒካሊ ዋላ ሓይል ብኩሉ መዐቀኒታት ማለት እዩ ሓደ ህዝቢ ቶታል ሓደ ዳርጋ ሓደ ብሄር ተዓብለሎ ሰብ ዘለዎን ማለት እዩ ሕጂ መንዳ እዩ እቲ ሓማሴን ሰራይ ከሎ ግዛይ ዝፈልይዎን ገለ ሰብ ክዛረብ ከሎም ብዛዕባ ነብሱን ብዛዕባ ኤርትራን ብዛዕባ ዞባን ልክ ከምዚ ኣብ መፅሓፍ ቅዱስ መፅሓፍ ምሳሌ ቁፅሪ ክንዲዚ ኣብያ ተሓንፂፃ ሓማስያን ድብለካ ዓይነት ኮይኑ ይዛረበካ ኣብ ክንዲ ኣይ ዶንት ኖ ሓደ ጥልያን ወዲ 20 ዓመት ኣርኪቴክት ክኸውን ናይ ድበለፀ ኣርኪቴክት ከምፅኦም ኣብቲ እዋን እቲ ትገበረሉ እቲ ናይ ምሕደራ ገለ ብቢሮ ገይሩ ከምዚ ገይሩ ሓንፂፅዎ ሳም ጂኦግራፊ ትፈልጥ በዚታት ተሰርሐ ሽዑ መንነት ተታሒዙ ኣብ ሩስያ ካፍ ምስ ባህልና ድኸይድ ዘመደይ ሰበይ ታሪክ ኣቦታተይ ገለ ትብሎ ነገር ከ ኣሎ ሕንፍፅፍፅ ዝበለ ነቶም ኣቦታት ጥራሕካ ክትቆፅር ባይደወይ ነተን ኣዴታት ቶታሊ ተቆፅረኒኻ ኣዴኻ ዓዲ ኣዴኻ ንዓዲ ዓባይካ ንዓባይካ ዓባያ ገለ መለ ናይ ዜና ኣይሕሰብኒ ኣይቁፀርኒ ስለዚ ቶታሊ ተመሰረተ እውን ትሰንኮፍ ድኾነ ኣይ ቲንክ ኣብ ድንቁርና ተመርኮሰ ኣይደንቲቲ እየ ዝብሎ ማለት እዩ ድኾነ ኮይኑ ግን ኣብ ናይ
أبناء أوراج ديسكاشن كون وريد كم لك أجر كحط على اللغة تاريخ وقت فلتو قال أجر داسي يخون إنترستي يخون مش تو ساينتفيك كمان هيكون هنا تو كنزل لك بتعني سايل خوني مس هاجر أو أجر كاجن توتالي مورادرتون خون يبلون بو مسيخانا بوليتيكا مغا ايدنتيتي أب كندي انت خبا صنعك تمرتي انا مصحف باخن بيبكا ايديولوجي ناتكا بساعات زخمي يالو فيلوزوف ناتكا خبي مص سبيريتواليتي ناتكا هيوتكا خمي يمثل إلكا مزراب اسكا عدو نفلطو شو قب شعونتهم اوراجهم فولي ادخونا دك حتى الني مالت يم ناتو دك حتى الني اوراجهم فولي كون باي ذا واي خوني قال يا نعاتهم ناتو غيرو مساك ورا دردل شعور نتم دك حتى الني ان كاواي دو اورو غيرو نتم دك حفت ديسي دك اوراجو خوينامسي مساك قطم تل حجي ازدن قرنازي عدل نهبو تم كبرت زي قبو كبرت نهبو لنا مالتي جاب زباو محتاج امريكا انا بحق السامع زي كابتي دصنح باي ذا واي بخعسو ماليا سرايدو باسيرادو دابل كابس مرات قاطمه مشعو سخيره مباسو قال بخنديتات دعب لبوز ابديت اللي تدخل دنقرنا تحوسو ايدنتيتي اللي لنا هو تيخا انا ايرتراوي انا كنت زي اقول كله بزحد سامع له بزحد كش لمصام نغرات مالتي شمه ايرتراوي ሃይማኖት ኤርትራዊ ዓደይ ኤርትራዊ ኩሉ ኣይደንቲቲ ናተይ ኤርትራዊ ካብኡ ንታሕቲ ተገድሰካ ተኮይኑ ኣይደ ነው ጓልኩም ሃብና ዲኻ ክትወልደ ዲኻ መፂኻ ጓልኩም ሃብና ክትብለና ተደሊኻ ከማን ኤርትራዊ ጥራሕ ኮንካ ምፃእካ እሱ ናይ የድልኒ ድሓን ከምኡ ተኮይኑ ግን ሸውዓተ ወለዶ ገለ መለክ ተፃርፍ ኮንካ መይብል ንኮሚታት ንግደፎ ነቲ ባህላዊ ነገር ኣብ ኤርትራ መፂኻ ግን ካልእ ኣይደንቲቲ ክህልወና የብሉን እዚ ዓድኻ ትነግር ንገር who cares but it's a boring detail ዮብሲ ዓድኹም ኣበይ ተለካስ ንዓይሲ ታይም ድሕሪ ሓሙሽተ ደቂቃ ከማን ክርሳዕ እዮብ ግን ካብዚ ዕላል ንግሳዓርከይ ቁሩ ኤፒሶድ ሰሚዐ መፅአ ባይ ወይ ፅቡቅ ከይዘከርና ኢኻ ሓልፍ እቲ ብማዕዶ ደድንቆ እዩ ግን ኣብዚ ኣሰፋኽዓ ቃላትካ ነተሓሳስባኻን ክትገብሮ ትፍትን ዘለኻን በዚ ክርኢ ከለኹ ዳስ እሱ ኣይደንቲቲ ንዓይ እሱ ኢኻ እቲ ኣገዳሲ ብዓብዪ ኻ ፅባሕ ንክሆ ኣብ ድኾነ ምምሕዳር ዘሎ ሰብ እቲ ብማዕዶ ዘለና ስኮብ ዘይሓገድስኒ نماني على يونيفرسيتي خؤتو نماني خخال نماني سكولارشيب كب كيكال أب هوسبيتال كم محاضر كله نماني عرات كب نماني عرات كيهبسي كم زع عينة ايدنتيتي حيزوان تراس أنيحو this is رفع كانسري ولا من مستغير ولا ديمقراطية ولا جلنس لا يحكي حكى مرو أفريقيا ده حماسة بحلف بيساوي عالم كا إذا تحساس باجي أنا خا بزوح نقاومون نسألون أسرار رح نايزي من قصر الله يرترالو كابتي نازي عينة تحساسبا نمقدال أب تحلف 10 عام كريو هلخون I think دا قد لما تيو كبال خليو I know أب دقر سعر الريد مثل دلو أب سوا وسيل كامل السيات بحساب كم دموس غيركا أب هاجر أقول لك مقبارو كدقف تقبايو زناي حماسين سرايا كلك زي دبل وسيخا دوب سمين مقبارو أي تسألن تتسألي خاب حق كونستيشن كيركا دلاك خون خليمو جن زي أدم كبرتات نيرنا اللي كان عسى مسكال نتنا يوراجا وتحساسبا زي قبو معرض مهاب نتهاجر بالكار تمز تحس جيركا مسارقين خوني يبلون يدول اللهم اي نو ناي فلطتي ناي انا يوراجا انا ماصاصو ني تحتو نيرا دروتي يمكن دارغا كم تري دلخا ولا عصوين بحال خلي ولا خفلت لهون ام سو نفس هاجر اي دوارا درس لدي كنا عد لا يوهب بحالاي أو خلنا مونتا ايدنتيتي تبعال تامن النسي فلود زي نقبر سلامتاي أب هاجر أب أوراجا قلت بالهج دانيل كاف نايب حاجة ايدنتيتي نات كامل نت فتشسي زيادة أمريكاون تخون ويكا يونيفرسال تخون زيادة حجي إرترا هاجري تراي زي تخون هاجريا سلازت إن هاجر زاد لنا هاجر كله خجبر الله جن أنا كستاي تبع مغنياتوس كالك زي حجي فتحي نعمت أبزع دمزي حادثة كاب زخون هاجر يمسا كفرت تغينو بسبب أو مجدي زفرت في نعوون ندخل إن تريئ له عينس حدا خون مالتي حجيتي تتآمت ناس مس ايدنتيتي غيرنا خنفتشو خلنا نعوز صار تايمت ايدنتيتي دامو اورات قانقاي تنعيز مثلا انديو
ንኣብነት ካብ ሓደ ዓፋር ሓደ ትግራዋይ ይቐርበኒ ዝብል ትግርኛ ዝዛረብ ሰብ መፅእ ምክንያቱ ኣይደንቲቲ ኢኻ ትብሎ ዘለካ ግን እዚኣ ሃገር እያ ኣይደንቲቲኻ ድላይካ ክትዋሰብ ትኽእል ምስኣቶም ባህልኻ ሓደ ክኾን ይኽእል ብባህሊ ብቋንቋ ኣይኮነን ተመስሪት ሃገራት ሕጂ ምስ ኣይደንቲቲ ስለ ዝወዳደር ዘሎ ዳ ከይኮን እቲ ኤርትራውነት ባይ ዘ ወይ ኤርትራውነት ክቡር መንነት ገለ እንዳበሉ ዝዛረቡን ኣሎ ምናልባት ኣባላትኩም ሓደ ብሉፅ መንነቶም ገሊኡ ይኸውን ሕጂ ንምንታይ ኢኻ እሞ ኣብኡ ተእትወኒ ማለት ኤርትራውነት ኤርትራውነት ዝበሃል ዴፊኒሽን ኣሎ ዲ ይሃሉ እዚ ኣሜሪካኒዝም ናብቲ ኤክስትሪም ዝኸይድ ዓይነት እዩ ናብቲ ኤልትራናሽናሊዝም ግን ድሓን ካውንተር ንምግባር እዩ ዲፈንሲቭ እዩ ከም ተቐድም ዝበልከያ ንምክልኻል ተባሂሉ ተገብረ እዩ ሓደ ኣነሲ ስለምንታይ ዲፋይን ድኾን ኤርትራዊ ኤርትራዊ ስለምንታይ መንነተይ ንምንታይ ይኾን ሃገረይ ኮይና ዘይተርፍ ሃገረይ ትኾኑ እሞ እቲ ንሃገር ዘደልስ ዝበልከ ጠቐስካዮ ፅቡቅ ጌርካ ጠቐስካዮ እቲ ምእንቲ እቲ ኣብቲ ዘሎ እቲ ጫፍ ዘሎ ክትከፍል ኢኻ ምእንቱ ዋላ ሂወትካ እውን ክትብጁ ኢኻ ግን ናይ ሃገር ሕቶ እዩ ተባሂሉ ሲ ነፃ ዘይንገድፎት መንነት ዝበሃል ምናልባት ብኸምኡ ተሰርሐ ፅቡቅ ሕቶ ኣብዛ መወዳእታ ብልከያ ነፃ ዘይንገድፎ መንገ ሒዝና it's just ኣብዚ ዘለናዮ ዘበንሲ I identify with ድብሉ መፅኦም I identify as ዝበሃል ዘበን እዩ መፅኦም ነንዶ ዓድኻ እቲ ጀንደር ናትካ I identify as a woman I identify ራዳ ብትግርኛ ክንዛረብ ማሓዛ ኣላ ንጓላይ ፃዕዳ ጓልያ ኣብዚ ናይ ብላክ ላይቭስ ማተር ናይ ብሓቂ ድቕ ዝበለ ተቃዋሚት እያ ኮይና ብላንድ ፃዕዳ ጓልያ ኣባኻ ፖሊስ ኢኻ ተደፍናት ወዲኣቶ በቃ ኣነ ፀላም ይኸብሎ መጀመርያ ኣብቲ ደጊኦም ታቤላ ክትተክል ትደሊ ክትተክልካ ነራ ብላክ ላይቭስ ማተር እሱ ሰብኣይ እውን ጥዑይ ሰብኣይ እዩ ፖሊስ ዳ ይኹን እምበር ካብኡ ሓሊፋ ከዓ ኣነ ፀላም እያ ትብል ጀሚራ እሞ ሕጂ in reality ዋ መን ይመኸላ ፀላሜት ኢላሲ ንሳ እያ ትውስኖ እምበር ኣነ ይኹን ክንትውስነላ ማለት እዩ ኣብዛ ሰዓት እዚኣ ከዓ ሃገራዊነት ኣነ ከምዚ ዝገብሮ ዲፋይን ነገር ኣሎ ኣብ መንግስቲ ናብ ሕጋውነትን መፂኻ ግን ብሕጊ ጥራሕ ኣብቲ ሕጊ ተባህለ ክንውከሶ ንኽእል ኢና ተደይኮነ ግን ምርጫታት እዩ ኣነ ዝነበራጃል ኣይምልከተንን ይብል ኣለኹ ካልእ ምልከተኒ ኢሉ ወረ ኣይደንቲቲ እዩ ኣነ ሓማሴና ኣነ ሰረወተታ ኣነ ወዲ ከለገለ ባሕበሎ ገለ ምለኽ ብል ድውዕል ኣሎ ኦኬ ንግደፎ ማለትካ ከምስኻ ሰማዕ ኣለሁ መን ደኸልኪሉ ወይ ሕጂ ኣብ ሕጊ በፂሕካ ግን ኣብ ሆስፒታል ጌርካ ደቂ ባርካ በዚ ደቂ ጋሽ ባርካ በዚ ተሰርዑ ደቂ ዓፋር በዚ ተሰርዑ ትብልኒ ኢኻ ማዕረ ክትሪኦም ኢኻ ማለት እዩ ኣብ ትሕቲ ሕጊ ማለት ሕጂ ኣብ እንታይና ኻ ሕጊ ከዓ ብኤርትራ ከዓ ብሕጂ እንታይ ትኾኑ ሓይሽ ናበይ ተበልናያ ገለ ሓይሽ ኣይኮነ ከም ደላታ ኤርትራ ምሰዳ እሞ ከም ደላታ ጥራሕ ደይኮነስ ኤርትራ ንዳንኤል ፍጠር ኤርትራ ድበሎ ኢለ ተፈጠረት ኤርትራ ኣላ ልኡላውነታ ዲፋይን ግበረላ ድብለኒ ሰብ የለን ሬፈረንደም ጌርና 98 ኣሚን ብ1993 ልኡላዊት ሃገርና ድገበረ ሃገር እያ ዘለና ንዓሲ ፍጠራ ዶ መለሳ ድበለኒ የለን ማለት እዩ ሕጂ ኣብ ትሕቲኣ ኮንካ እቲ ውልቀ ሰብ እቲ ዜጋ ምስቲ መንግስቲ ዝረኸቦ ኮንትራት ኮንስቲቱሽን ጥራሕ ንሳኻ ኣብ 97 ተወላዕት ክሳብ ሕጂ እውን ከጥፋእ በታ ኮንስቲቱሽን ስለጠፍት ኣብቲ ሕጊ ደላ ማለት እዩ መን ኤርትራዊ ዝበሃል ከምዝን ከም ዘለ ሕጂ ኤርትራዊ እታ ኮንትራት ሃገርን ውልቀ ሰብን እያ እምበር ብኣማለቲ ዓዲ ሓሊፋ ውራጃ ሓሊፋ ወረዳ ሓሊፋ ዞባ ሓሊፋ ገለመለ ሓሊፋ ኣይኮነት ትመፀካ ንስኻን ውልቀ ሰብን ሃገርን ዘላ ኮንትራት ሓንቲ ላይ እያ ማለት እዩ ሕጂ ኤርትራዊ መን ወይ ወይ በዲ ዝኾነ ኤርትራዊ ተወድአ ማለት እዩ ኣብ ትሕቲ ሕጊ ከኩሎም ኤርትራውያን ማዕረ እዮም ተወዲኡ ወድኹን ጓልኹን ዓድኹን ንእሽተኹን ወድኻ ዓድኻ ኣብዛ ፀፅሪ ናይ ኤርትራ ወይ ኣቦኻ ወዲኻ ተተወሊዱ ወይ ንስኻ ተተወሊድካ ኤርትራዊ ኢኻ ተወድያ ከመይ ዘላ ተሓጊ ሕጂ ነዚ ንቐይሮ ክጥዕመና ተኮይኑ ወላ ሓንቲ ዘማት የለን
ترى يكون أجن كان يجرام أنا سي دي تقرأ إني خبل دليل بالكار كله قد فرت سر وتايدو على حماس أنا هيدا قال تقرأ كون دل الناس كل له ما أنت خليك كن أفتحت حققن كم إيرتراوي دملكتك قبوك هات تسميها مسألة لك قديتها خلك تودي حاجة بزح قناتاتن بزح دفعتاتن أسراتن الحمد لله بإيرترا دك حدا أيقونن جن መንነተይ ሲ ኤርትራዊ ኩን እንዳበሉ የገድዱን ኢሉ ጭቆና ኣለኹ ድብል ሰብ ግን ኣብ ርእሱ ጥራሕ ጭቆና ዘሎ መንከል ይወድላ ይኹን ኣብቲ ናይ ትሕቲ ሃገራዊ ዝብሎ ዘለኹ ኣይደንቲተካ ሃይማኖቱ ክገብር ሕጂ ንኣብነት እዛ ትግርኛ ክትምዕብል ኣይደልይዋን ኢኹም ደኢሎም ናይ ትግርኛ ሙቭመንት ደገለ መለገለ ክገብሩ ዝውዕሉ ኣለዉ መሸርዮም ኣለና ብዓይነት ብሓቂ ክትሪኦ ከለካ ግን ትግርኛ ከምሎም ከማ ናይ ጣዕማ كل سبب زاربو قانقانا تغيروا احنا نزارب وتقرنيا حجن كمين زوم قلعد زارب وذلو سمعين مريتن تقرنيا اب داس اب قويلات راح تسع ساعة نبرد حج فقودو نايت كلاب اب علم كل نقر طابلكا قويلات راح يزقد بردلو سلازي من يخم خبز زخير كال ناي هايمانوت قال خبز اوف كورس تشقونا دي فكر هايمانوتاتنا توهالكا مسحق قدسان بيكان نبلكات ندي قفعتاتن زيد للنقراتن هلو ابو حجاتو كركات زارت تقليخ ንምንታይ እዩ መንግስትስ መን ኮይኑ እዩ እሞ ካብቲ ቅዋም ዘየለ እዚኣ ሃይማኖት ከፍቅድ እዚኣ ከየፍቅድ ዝብል ከንሻ ትኾንካ ኦኬ ጀሆባ ትኾንካ ኣይኮነን ካቶሊክ ትኾንካ ኦኬ እቲ ሓደ ተይኮንካን ድብል መን ስለ ዝኮንካ ኢልካ ክትገድፎ ትኽእል ኢኻ ኣብታት ክንዛረብ ንኽእል ኢና ኣብቲ ጀነራል ኣይደንቲቲ ግን ዝኸልከለካ ምክንያቱ ፅቡቅ ዘሎ ሎም መዓልቲ ከምዚ ትብልዎ ኢልካ ፅባሕካ ቀይር ኣቢልካ ካብ ሎሚ ንኔው ايدنتيفاي إلها أقل ايدنتيتي حسلة تغل مالتي لازم مس ناس عنت ناي مقلاص حسب كمستا أب أمريكا تا فيرست أمندمنت يعني بلافتة أنا إرتراها هم تماس أساليت الله مسألة التحيز ناقد من كليكا من خلق حسب كأي بقولن دخل حسب الله خا نكاتو عينا أخذ لي خامتي let me tease you or بلازيا قلنا نجار كاوسون ولتي و ኢንተርቪው ኣግብረካ ምስ ሓሰብኩሲ ረኽቦ ዶኾን ኢለ ነይረ ምክንያቱስ ተላዒለ ኣለኹ ዓደይ ክኸይደ ኢልካ ነርካ እሞ ሕጂ ዘረባ ያ እንታይ ስለተቐየረ ኢኻ ክትከይድ ኢልካ ክትከይድ ዲኻ ይተፍርሐኒ ኣብ ኣነፍቲ ናይ ደገፍቲ ናይ ህግደፊ ኣክሽን እቲ ተፀዋዕክዋ ኸይባ ኸይደ زارب كله كم زعين الزرب أصل الزرب سني أنا خم ودي زي قاسي كم يرتراوس هجريت بقى حسب اللي هو بحاله إذا دبل هذا الخص جبان كوينسي لا 10 عامات كمان كوين الله هاب زي كيد عدي كم زخم مايكا ليه اللي ما أنت هاجرت ولا حسب وترى حسي كمان كوين جي بتن تبعي اوف كورس زح زرا ولا خلي قال يوم كان كابتي بدحر إذا ما تزارب وخلو حتى نخلو ومن كليكا مخال عدها كده انه زبلو عينت نيرو بتحدى وين كا هو كميتات حمات له الرمال له عين قرم حجون كبر نيرو جن مبزحته نجار تزفر راح قال له سي نحن دولنا نجار يلنز عينته أزرار بالله اوف كورس كندي كاب غازيطኛ تجمير كاخ زي كندي فلط حسابات مخابر سيوخا قالت دخونا نجار كون انشورانسي دخون دلتي تحق تقوام تقله من يخكال خلال الليل كام حساب قالون نريد الله نتخنزي أوكي صلالي باللين قلنا حن ولا ما يهلفوا كعل كاتريك الكمالتي كوا حلي هو أبناء سياسة العنتو يدرس الكان يرخب حتى خبت هزب تحت ما تحطه حنتي أدنت هاي لحكتها زوم زك أو مزلوس إن فات تزار باناتا زوم أمن السندو ذا اللو بدك قوينا نعدهم كيدهم كمالا لسه تقولوا هاجرهم كريتو تقولوا نكو حساب كنز فرستريشن أي مسؤول من نيرو من تايم كم دفرحنا قبرهم من تايم عدهم كيدهم زي ما لا لسه من تايم تفرحوا ميلا كمان حاجة أنا كابتن ما حضرتي ذهب من ساعات فرا رحت له أنا يحقق قال له مالتي ونحن سب كم زي أجر نحن سلة قوامدو سلة زارة بدلنا أين فلتن بهالاي إلو مالتي قبل لجبره بحق حتى بتناي مسارقة قتله زجلة كله كاساتهم قبل دبلو نجار وناي وشتم خلوهم دخانه خاينه كم زي قالوا حجي again أما تأخذت ذلك أوكي تشان 10 سنة كم زارة بالله صبوا تشان 10 سنة كم زي أي زارة
حما جزي أنا قاعد إيش تيتهول قال قلنا يبقى حق قران تقول له كهول له أنت تأثر تعود بقوام مجدي حق مثل لك زي قاس لا تخونك أبيت فرد خير كاتها كان نفسك نص مقباري مثل لك از لك حدا نجر كم هو أي بحال نزل كم تتبحال أنا نسخ حجونا بززار بين برنا مالتي جن أبتي يعني حاوس جوكين أنا ولا زل ناس أخي لك هذه لا كومي لها ما صحيفة نرى لا تاين غير عدنا بحال اللي لما صحاب حمش متسجل لا لا غير ولا كده جن in all seriousness أبزع مزيخ جمر كلا كم زبلك بحلفي ونا إثيوبيا توديو تي إدم مسحب ويانه نوفمبر يتخون دلا تعمت كلتشان عسران كلتن لا تودت عسران سلسلة كجمر كلا أي نايب حق أي إذا كلتشان عسران سلسلة حدش معرف من أكتر نات فاتينا تسألينا تي إذا تونزيفو ناي وش نحاسب ولا نقرأ تمسي عدما ناي مراحتي الحركة سعرنا تبهر قال من سعر حدا ود بخون حدا من قصتكون قاله شو تقبروا نقرات فاتها بكال خياتنا تاب تاريخ زواج مبار كلتا 3 ساعات كما جيروم I think ناب نور تمليسون زولان عامتات مالت حدا جبهة مسعروا بسمانيات early 80s مالتيو بدحري دلو ناي سمر إلهم ناي ساقم دو ناي قلدو تم كلهم مرحتي أب جبهة نبرو بزحات مالتي خباتهم تقليلهم ولا تقادلت ولا قلد ريفورم عينة openness نيروم كما قبر زخالهم من 3 ساعات تسعر حيلهم يقدر دحري تسعن حدا قاعد دحري 10 عامت كا ناس مرة مسأتو خا إزنا يقوام دلو ولا نتوم قاموا نور بعد حرية الله ويردو قلدو أو نقعتهم مقرب تفتنه قربنا ديمقراسي ملك إذا هاجر تشارتر إذا كل درانا يا خاب تسعن سلستن هتحس كا حساب تسعن شو عتن دلو تسفى ذهب نجارات حساب تسعن شو من تكتب له ما انتقل قل نمنتهي سلر سعر هذا ساعات زي خا سعر من فسال الله ኣብ ርእሲኻ እቲ ዕድመ እውን ይውዳእ ስለ ዘሎ ለጋሲ እውን ክገድፉ ደልይዎ ነገር ኣሎ ሕጂ ነዚ ኩሉ ኣብ ግምት እቲኻ ብኸመይ ኣብዛ ሰዓት እዚኣስ ንሕናሲ ከም ደፈቲ ከም ሓደ ከም ደጋፊ ተቃዋሚ ነብስኻ ምርኣይ ጀስት ማዕቅንዩ ዝንቡዕ ድኾነ by the way I really enjoyed ዕላል ምስ ንጉስ ዓርቀይ very very creative but I was also feeling for ንጉሰ ምክንያቱ ንጉሰ is a good guy ሃገራዊ ብልቡ ይዳሕስብ مليون ديو the other character اه هو مليون مليون كا he is a million but he acts like a billionaire elaborate I'm just joking حجي دخونا خوينوسي تقول ፈተናና ስለ ፀንሐ እቲ ፍልጠት እቲ ብዛዕባ ኣረኣያ ምቕያር ናይ ሰባት ፀኒሑ ኣረኣያ ግን it goes both ways በቲ ሓደ ወገን ከኣሎ I really love ትስኻ ትጥቀመሉ ቃላት I wish I could be as eloquent ግን ኣብ ሓንቲ ቆም ደበልኩኻ ነገር ተላ እቲ ፀገም ድመፅእ ሓዲኦም ኢኹም ኢሉ I think እቲ ሚልዮን ይኸውን ዘሎ መስለኒ ክርዳእካ ከለኹ ኣይኮነን ፀገም መፅእ ርዳእካ ኣለኹ ኣነ እቲ ናተይ ዝብሎ ኣለኹ ከረዳእካ ክፍትን ከለኹ እዩ ዘሎ ፀገም ዝበልካያ ነገር ኣላ እሞ ሕጂ ንዓ ከም ቱ ዌይ ስትሪት ጌርና እንተርኢናያ ፀገም በቲ ሓደ ወገን እውን ኣሎ ማለት እዩ ንሕና ዘይንርድኦም ነገር ካ ይከኣሉ ምክንያቱ ኦልሬዲ ወዲና ኣለና ኣምልኹ ኣለዉ ዲክቴተራት ኣለዉ ገለ እቲ ኩሉ መዕቀኒታት መምዘኒታት ከዓ ስናፕሻት ናትና ቲ ኢዝ ቲ ኢኳልስ ቱ 10 years ago ቲ ኢኳልስ ቱ 20 years ago it's not t time equals to 2023 كمان مع كانينا ويكا دفو 2023 جانوري 2023 سبتمبر تلقى كتقدر يخا ويدا ابزياد راح فوكس قبريها تولي خامالتي كاون العلاقه اكتوبر نوفمبر 2024 تولي خامالتي اجي خيري انا عندي الكا تحسب كلها بيو تحسس رجل اوكي انت عينت كونتات كله يخيل الكا بعلها اكسترابوليت تقبر خازنا حجل بقمتي تسفاخ قال جلاس هاف فول جلاس هاف تيجي له ريالستيك ديخا ان ريالستيك ديخا قال كن كل معك انيخا قدم 10 عامات قدم 10 عامات قدم 5 عامات تخينو it doesn't serve you يلا انت اي طر مكان لك همزه ماكينه تزور كلا خاسي
أبزيا هذا اللي خبر أختي مخلته بلوكس حلف كايو كلبي it doesn't affect you أبزا ساعات زي أجني برا watch out there's a cat in front of you أجو خميلنا أنت دارينا يوم أبزا ساعات زي my general feeling بزعبا يطرح لكم في قطباوي influence تقبر تدلي هاجر ناس كم حايش اللو سبك حلف اللو ونفهم من قص قلبي كا إيكونومي عريقة قال كوميدي تمنيت هاي تخيل هاي تقبرن وين راينا عرف تايم نقعد خون جزيون يلا عن تقبر تغل إذا غل سب كم زلا تخوينو إن مين تايم مالتي إنها تصبح خال نجارك نتغيره كله تي أب كلا عدنا تفضل لنا جنزب أو وش تهاجر تفهم أنت باش فزي تم عاولنا نقاوم دينا قصنا فل الدقون كوا دحانس كحد نبل أنت ما بزحته جن نفس تقاوم يدح تحسب قبل بي فلت أسوي يا بل اه السوق عدو خيدو مرعودي وجزودي وقلدي وإيكونوميك أكتيفيتي تحليفو نتهاجر مليونز أوف دولارز في ماكل كبار براي خيلي نسون أكل لوتي حجي ما يكون تباوي كالك قرب هذا نجارات مسرح قلن كنا فكر كن جمرينا دو قال ما لازم تسباتات الله دحان رؤيته خوينا خرينا دو خوينا خوينا أكل نايتي قوما كتبا حويت كتب له تخلوي كتبا تساتفه كم صبق مرايا كود عبي كود عبي بلا لقو السوشيال زغل عسر عمدي وخندي امتي سترا داي قبرنا ناي مرعنا لما نقول هو تحلفون الله مالتي مثل ليس نبزحت نشحت إذا كان سورة الرسول قال حاسيا صريحون مثل لا ناي حقو زون نتي بزح نجار الله هاغوافات دقبرو مالتي حجي نعوق حقس كاسب كاتو توهيل and then ساعة مسرح كاي ترى ثلاثة خوين تسال سيتقى تيا قطباوي تيا بوليتيكاوي تيا محبراوي تخوينا تسال سيتقى قطباوي ترى خوينا مس اه قط مس I mean مس بوليتيكاوي تخوينا زعبة politics when if you want to have influence قرب نفط عادي بمعدو زيرا زيرا ساتلايت تي بنقبرها أبا أختر بس على المركبة يتحل جن what we اه need is حدا ولده ملو حدا حزب ملو ده أتوه اوكي هاجرنا تحقسنا لنا لولاونتنا قلنا صبقنا عقب حما خاني من ولا تارجع نجارات كحافي قالوا تكاختو كيام بعابي إخاء تي كابزناي قدلو ولا نفتناي ورساي ولا تساقاقرون لما قد ثري خي هافت انفلونس بوش توقع التوم ما حدرت التوم منسترات التوم جنرالات قال بس تيوم علمي ام دارجت يوم تكو خول اللو حجي اوف كورس ناي حقت التسفانا يوم تكاتخا بحقن بحقاونتن بإيرتران إيرتراونتن زأمن خونو تسرحلو ማለት ሕጂ ኣካል ናይ ዝኹሉ ክትከውን ንውሽጢ ዳኣቱ ነገራት ክህሉ ኣለዎ ማለት ባህላት ሕጂ ናተይ ትምኒተይ ኮርስ ኩሉ ጋራንቲ ኩሉ ቀረበለይ እሞ ድሓር ከኣቱ የድብል ብዙሕ እንዲ ግን ከም ኣክቲቪስት ከም ስራሕ መጠን ትጅምሮ ነገር ኣሎ ትደፍሮ ነገር ኣሎ ትረግፆ ኣሎ ሰብ ከይረገፆ ብዓብያ እዛ ኣብ ናይ ፌስቲቫላት ኬድካ ምስታፍ ከማን ከምዚ ድፍረት ትቁፀር ነበረት ክንገብሮ ኣለና ገሌና ኢልና ቅድሚ ሰብ ዝኸድናዮም ኣለካ ሕጂ ከም ትሕስ ኮይኑ ኩሉ ሰብ ገብሮ ኣሎ ኣብ ሚድያታት ናይ ደገፍቲ መንግስቲ ዝበሃል ከም ናይ ባዕል ኣለና ዋልታ ሃገር ድዩ ናይ ሶሎ ሚድያ ድዩ ናይ ገለ መለ ድዩ ከዓ ቅድሚ ሰብ ኣብኡ ሳተፍ ኣለኹ ማለት እዩ ኣብዚ ናታቶም ብለካ ኣኼባታት ምስታፍ መፂ ኣሎ ካብኡ ሓሊፉ እውን ፅቡቅ ከነክሽን ካልእ ነገር ኣሎ ሕጂ ብድሕሪኣ ተሪፋ ዘላ ኦኬ ሲሪየስ እዛ ናይ تيزن حتى خاب سيريس لترينا واي نات انت كم تلاقينا دام انتهي ومهات alternative اي فترنا لنا تريك وانا زي alternative زي من الناس اللي سب ده فجأة نتا إيرترا بانديرا أبغى خال درجة سكاز برضو لك هيدا جن كابز مرة حنتلا لنا حاجة حادث فيزيكال مرحبا وش تعد هذا تأمت نجاري انت ساليتو انا بزور حاسبه ወይ ከም ትምኒተይ ክኾነለይ ተስፋ ገብር ፅቡቅ ምኾነ ኣብ ዝመፅእ 6 ወርሒ ብዙሕ ተሓሰበ ነገራት ኣሎ ኣብኡ ገና ብፅሓና ከምዚኣ ንብል اه زوزع زي بازي غستاين لنا بازي ماس ميديا ونايكون سوشيال ميديا زيرا كله تغالسسي ابو خيلو بمستر زكايت وهي ابت دبلوماسي بزح ايترين وي انا يفلت كون زونا قدا صبوي قال له تخنري ناي كلاتنا تسمنيتيو بزح كعلك مخال كودير قد تجزي
جزيرة بزغو حلوة. أي مثلا إن عقل خيودو مر حانتي تتمصو حساب سو ماليس قال حساب نام صلي أنا قا ماليس كساي ماليس زاربي جن بزح ماليس كالي بزح أبرح كالي الله اوكي. قمتي حتى كعلقو نيرو قالي رستايز جبرني حتى زصعب لي بحج ونقدلو هون عتوتات قال جزيغا خمزي عدمينا عدمي سميع خاطر تسفى قبر درس نابلن يوم يا. اتي حانت ناي موداتا قدمي مفناونا معستر كبولو تقولو مستقولو سراحكا كالايكا كم يركا تتصاورو ناي قلا صرفتات زلفاتات تايقديسو نزوار دوتبل ويسي don't take it personally እንታይ ሜላ ክትጥቀም ምክንያቱ ተፃዋሪ ኣይኮነን ህዝብና እቲ ብፍላይ እቲ ተቃዋሚ ዝበሃል ወላ እቲ ደጋፎን ከምኡ ነይሩ ቅድም ሕጂ እቲ ተቃዋሚ ኣብ ንሓድሕዱ እዩ ዝባላዕ ዘሎ ሕጂ ክፀርፉ ፀርፊ ኣብኡ ከዝንብልካ ከለዉ ወላ ሓደ ነቲ ሓሳብካ ምፅራር ዘይኮነስ ነቲ ናትካ ካራክተር ንምጥፋእ ንዓኻ ከም ሰብ ክጥቅዑካ ከለዉ ከመይ ጌርካ ትከላኸሎ እንዳይ ብሓቂ ኣነ እውን ክመሃረሉ ዝደለኹ ስታይ በዛ ከመልካ ተርክበሉ እሞ ጀምርና ኣሕመድ ከመልካ ተርክበሉ ናይ ግዜ ሕተያ ቲ ክብል ውዒላ ታይም እንጂ ብዙሕ ኣኼባታ ብዙሕ ውደባ ሰብ ንውድብ ዶ ንእከብ ዶ ነቲ ሰብ እውን ሞቲቬት ገብሮ ትደሊ ምንተን ሞር ክንሳተፍ ከለ ምክንያቱ ተኣኪብካ ምስ መፅኻ ምክንያቱ ውደባ ውደባ እዩ ኣብ ቁም ነገር ዘብፅሕ ማሕጂ ነቲ ውደባ ተወደብ ትብሎ ዘለካ ሰብካ ግዜካ ሃበና ኢኻ ትብሎ ዘለካ ማለት እዩ እቲ ሰብካ እንታይ ሽዑ ስከፍት ኣሎ ዋ መልና ክነርክበሉ ኢና ናብራ ገለመለ ትብል ቀልጢፋ ትመፅእ ማለት እዩ እንጂ ቀልጢፋ ኣነ ከም ማዕፀዊ ገብራ ትደሊ ካባይ ንላዕሊ ቢዚ ሰባን ይፈልጥ ናይ ባዕሎም ብኩሉ ነገሩ ሕጂ እኳ ነለካ ፅሕ በፂሖም ዓብዮም ኣለዉ ቆልዑት ማለት እዩ ዩኒቨርስቶም ገለ ማለት ኣለዉ ግን ዝኩሉ ዓመታት ጠቀስክዎ ካብ ድውለዱ ትሒዞም ክሳብ ነለካ ሕጂ ድውድእ ትምህርቲ ኮይና ኣላ ማለት እዩ ሕጂ ናታቶም ጎኒ ጎኒ ጌርካ ትገብረሉ ማለት እዩ ሕጂ ሓደ ንሱ ኣሎ ኣብ ርእሲኡ ዋላ ስራሕ እውን ተፈላለየና ናይኮላትና ስራሕ ኣለና ግን ገሊኡ ዲማንድን ዝኾነ ስራሕ ኣሎ ብዙሓት ኣብ ትሕተይ ትሰርሑ ኣለዉ ኣብ ባንኪ እኔ እውን ዝሰርሕ ስለዚከም ዳይረክተር ኦፍ ማርኬቲንግ ብዙሕ ኣሎ ደድላይንስ ዘሎ ገለ ዘሎ ዝውጥጠካ ነገራት ብዙሕ ኣሎ ማለት እዩ ስቦት ኣሎ ከም ሰብና ከዓ ናብራ ናብራ ኣሜሪካ ድዩ ካናዳ ድዩ ተመሳሳሊ እዩ ደይሊ ዲማንድ ከዓ ኣለና ምስ ፋሚሊ ተተሓዘ ምስ ገለ ተተሓዘ ገለ ተተሓዘ ሕጂ ተጥቀመላ ቀልጢፋ ሰብ ካባይ ንላዕሊ ቤት ሰብ የለን ግን ኣብ መዓልቲ 24 ሰዓት ከም ዘለዋ ደይፈልጥ ሰብ የለን ኣብ ሰሙን ክንደይ ሰዓት ከም ዘለዋ ዝፈልጥ ሰብ ግን የለን and then I go like what do you mean 24 times 7 ኣርቢሐ ይፈልጥኒ ማለት ካ ዲኻ እንተ ትፈልጥ ኣብ ከላካ ምወፀት ነይራ now you're gonna do the math ሕጂ ተረቢሕካ ትፈልጣ ተኾንካ ግን 168 ሕጂ ብ168 ሰዓት ትሓስብ ተኾንካ ግን ፉል ታይም ተሰሪሕካ 4 ሰዓት ኢኻ ፉል ታይም ተደቂስካ 8 ሰዓት እናደቀስኩ ትቃለስ ትልካኻ إذا حد مثلا قرأ مثلا بتوسع كعادة سوسة قال that lives like سوسة 7 ساعات in between نقول له ترك ولا مالتي ما بزعته سبب تود بحاجة بقول توديبه أب سومن كابزان 168 ساعات كل 9 كمان هيك نازيان كمان نقادو مقات الله تني مسويته كفايد يمو دحار نسات بكيتات اللي أبدا جوز أبي لدول أبي لحمش ده أصحابكم تزاروا أنا سمعكم يزبل خير تزاروا محمد زيهم تود بعد بهذا هذه alternative فطرنا حنتي فطرنا حنتي فطرنا قبل مش عيله من تايد يكون أخذت حارخ ود بدل السب يلا أنا كم زي اللي خم زي اللي خيل خور بدل السب دامبر أنا كنت أودي به أفزد أمن اللي سرع على الغزل السب يلا تتود بخ أخسر رح السب يلا بيزي يخسو ود السب يلا بيز اللي خي عمل مغنيت هذا اللي حاجتها بيزي ما مغنيتها نعم مغنيتها ما مغنيتها عبارة عن مغنيتها سلازي كم 700 شو من ساعات لدلوا لك خواتن كل 9 وسيدنا لنا كاب زعبوا نجر يلا بهلاي ابكال طف اخلا نيرا ما ادنا فوتبول مراخ نيرا مالت حجي هو كيرز حجي نسال انا زخمي غير كاتر كولو قال لي كل سب در كولي خما خندل سب تحت بالزعل
بحلف ኤርትራውያን ናይ ብሓቂ ምክንያታት ግን ውፅኢቱ ዛ ዘለና እያ ትኸውን ኣላ እንደንቲ ናይ ዘለፋን ፀርፍን ገለን ብክልተ ዓይነት እየ ድሪኦ ሓደ ኢስናት ፐርሰናል እዩ ትፀርፊ ንመዓልቲ sometimes ከምዚ ፋን لو ክንደይ ፀርፊ መፂን ንኸውን ብል ማለት እዩ መሰጅ ምናልባት ከምዚ ቪድዮ ተወፂኡ ፅሑፍ ተፅሒፍ ገለ ከዓ it goes really high ሕጂ I think ካብ ሓደ ቀጥባና ቆፂርና ነርና 150 ድዩ 160 ገለ ፀርፊ ጥራሕ ድዩ ፀርፊ like this is not criticism ኣይኮነን ተጋጊኻ ወይ ዝብሎ ዘለካ ገለ ኣይኮነን ወይ ከዓ ከምዚ ዝብሎ ዘለካ ናይ ደናቁር ዘረባ ኣይትብል ሕጂ ፀርፊ ሓስቦኒ ናቱ ነቲ ሓሳብ እዩ ደንቆሮ ዝብሎ ዘሎ I'm talking about real authenticated ዝኾነ ፀርፊ ካብዚ ቪድዮ እናታትካ ባይ ዘ ወይ ካብተን ትንክፍ ደበልክዎን ሓንቲ ናይ ፀርፊ ፅቡቅ ዲስካሽን ጌርካ ነርካ I love it ሕጂ ንምሸቱ ግን እንታይ ኮይኑ ስለካ no none of it is personal ወላት personal ኣይኮነ ብዛዕባ ሃገር ኣለና ኣብዚ ብትሕሪኻ መዓት ትሕቲ ሃገራዊ ኣለና ኢሎም እቲ ኢንዲቪጁዋል ትፀርፉን ታሕቲ people argue ኣብቲ ናይ ሃገር ፕላትፎርም ደይብካ ክትዛረብ ዘለካ ናይ ብዛዕባ ሃገር ኣብኡ ከዓ ፀርፉካ ኣለዎ ገለ ሕጂ ክትዕ ናይ ሓሳባ እዩ እስ ኣካል ናይ ሓሳብ it's not personal በርቲ ሰብ ወሪድዎ እቲ ፀርፍ ገሊኡ ወረ ቀትለካ ሓርደካ ኢኻ መዓት እንዲ ምናልባት ናይ ሕጂ ምፅኦሞ ዘለው ምናልባት ብውሽጢ መሰጅ ሰብ ኣይፈልጦን ኢሎም ዝፅሕፍዎ ዶ ገለ ዶ ዝድውልዎ ዶ መዓት እንዲ ሕጂ ዋላ ንሱ ካብቲ ሃገራዊ ኣጀንዳ ሲ ሃገረይሲ ናብዚ ተብላላ ናብዚ ተብላላ ድሕግዝ ዝመስሎ እዩ ማለት እዩ ናን if it's not personal you don't take it personal تعبت خايف وانا الفلتة كسبة يكون قال لك وانا لازم نانو في البرسونال and then تا خليت خات حق زنا مالتي تي 250 نخون صرف مش قصيرة بقدامي تصبو تدقق تلايك تقدر ابتي هذا الفيديو قصير باي ذا واي شحن شوعت 200 لايك الله وقتها اب فيسبوك وينسني شحن شوعت 200 سيف لايك جروا شعت 100 ديو قالها كومنت نيرو حجي دحان مسك نقللنا قصري اي ثينك رافل دحان شحن ولا هنا قرب وسيخو حجي دحان 250 صرف تاوين so what does it say تم شو 250 كنت تايم now 250 صرفي بتم 250 طوعي كانسل كبر خلو منات طعم من كانسل دغورة تاوين لازم I'm on the plus side مالتي ولا تقدر تكسشينج ريت ولا تسألينا يا خالد حن كلته حن تصرف حما أصلا دخونا كلته تعيد كلته مسات خلو كلته راح يكون 10 تطعي على الدحري 10 على 100 له أبع عمتات تربح كاي الشحن for some reason قلنا يدك سب كنا تصرف نتي طعمون نتي برايز نتي سب دموقص دولة تعيد زارب دولة for granted نوست ورا كدل خلو حنس أسي تعيد ولا له تامس اب قال له سمايل هارت قال مش قبران سجر يخاطب ولا تحس توزده حتى ود شاور اخنا كان هذا لك انت ططو الحجي what does it say about them تم بتصرف له وديك وناس اتهم نصرف علينا دول الناس are very biased نصرف له اباتر ودقن له قال له it's politics if you don't like that go ناي ترامب بيج رايب اب تويتر كيركا تدبلوا نعوس معايا ناي بايدن كير كاريو نو اوباما كير كاريو ناي اساس بزعبا اساس زرب الله والله بزعبا ابي احمد اللي كا حليف ولا ملز زيناوي ما يتخلو كنا on a daily basis صرفوا it's just part of it nothing personal ترى انا very skewed نحو ስለዚህ ዝናይ ኣነ ኮ ቆርበተይ ረኩዲዩ ኣይስማዓንኒ ገለ ማለት it's just you're just normal الحين كمزي ديق باكا موغس مهب لينيو كمزي سوق عي قبركاني قال يوم كمزي مارتير ده مدلينو انا خمزي مسولكو كو نابايد ورده قفعكو كمان انا نلك كاليفورنيا very very comfortable سريع خو في لا اير كونديشن ده انا غزاي اما اكل غزاي بزبون ناس تو خيزار بكذا الله نزي كم مستم تسوى حواتنا مستم تقارر حواتنا مستم هاجر أقول قلت جيرم كساح جون كرتد بلو دلو ويك مستي تمال مدبر يمني رقلعت
فرنيلو خسرحو واحد بلون روح تريها هلا زار والله ما نحفر مالتي تصرف مالتي ما so but it's very very interesting sociology do psychology do I don't but it's beautiful beautiful والله أنا بحكي it is beautiful جرم مو ودي نلو معرتي خال معرتي ترايت ما بصعلنا نمبر اجي نتاخ لك كي انيلي والله ثانك يو واحد كبرت هذا اللي يخبز دلو ناتنا زعد الهابكا تركا يغني لي أبرز يكون قاع كم زجيرو الرخبنا بزعبة ناي فقادنيا ديم فقادنيا دحر حج خا قال لي خم كوي هاف في اي بي باس على لكم لازم تتكلم